ባጤራ ናይ መሕተሚት ገዚኤያ ኣለኹ። ቀደም ለሚነ ዘሕትም ነይረ ብነይሩ። እቲ ባንኪንግ ሲስተም ሲ ስለምንታይ እዩ እቲ ኮንታክትስ ዘይተፈጥረ ብዓለም ለኻዊ ደረጃ? እቲ ቀደምሲ እቲ እገዳ እንድዩ ነይሩ። እቲ እገዳ፣ እቲ ስዊፍት ባንክ እገዳ ዝፈጠሮ ጸገማት ነይሩ እዩ። ካብ ሳሕል ዝመጸ መንግስቲ ሲ እንታይ ክትብል ኢኻ ትጽበዮ? እሞ ኸዓ ኮሚኒስት ኣተሓሳስባ ኣለዎ ገለ ዝበሃል ሲ ንብረት መንግስቲ ጥራይ ክእክቦ እዩ ዝብል። መንግስቲ ግን እቲ ሽዑ መንግስቲ ፕራይቨታይዝ ግበርዎ፣ ትካላት ኩሉ ካብ መንግስቲ ኣውፂኹም ናብ ግሊ ኣሰጋግርዎ እዩ ዝብል። ፈጢርካ ኣብ ሓንቲ ሃገር ወይ ከዓ ንሓድሕድካ እንተ ደኣ ኬድካ ሲ፣ ተረዲኻኒ? እቲ ምትእትታው ወይ ከዓ እቲ ጥረ ኣቕሓ ዝረኽብዎ ንሶም ደኣ እሞ ከመይ ክኸውን እዩ ገለ ክትብል እሱ ተረዲእካ። ሰብ ሕጊ ክረግፅ ስለ ዝደሊ ጥራይ ኣይኮነን ናብ ጸሊም ዕዳጋ ዝኸይድ። ኣነ እዚኣ ጥቕሲ እዚኣ ሲ ብዙሕ ግዜ እየ ዝበራበረላ ማለት ኣሎ እንዲ መብዛሕትኡ ደስ ዝብለካ፣ ግን this one is like real real interesting to me። እቲ ባንክታት እቲ ስራሕ ናቶም ስሉጥን ፈጣንን ምስቲ ደረጃ ናይ ቁጠባ ዝጎዮ ዘይጎይ እንድሕር ኮይኑ ሰብ ተገድዶ ኢኻ ናብ ጸሊም ዕዳጋ ንክኸይድ፣ ኢሬጉላር ነገር ንክገብር ተገድዶ ኢኻ። ኣፍሪካ ፍሪ ትሬድ ዝብልዎ እኮ ኩለን ሃገራት ተቐቢለን ኣለዋ፣ ራቲፋይ ገይረን ኣለዋ። I don't know ኣብዘን ዝመጽእ ዘላ ዓመታት እተን ሃገራት ኣፍሪካ ንሓድሕደን ንግዲ ክገብራሉ ዝኽእላ መንገዲ ምስ መጻ ድኻ እንተኾይንካ ጥራይ ኣይኮነን ዝካየድ፣ ሃብታም ከለኻ እውን ይካየድ እዩ። ፕሮቴክት ንምግባር ምዃኑ እቲ ዕላማ ናይ ኔቶ ገለ ከም ዝኣምኑ ገይራቶም እያ፣ ግን ሙሉእ እቲ ምቁጽጻር ናይቲ ሓይሊ ግን ኦልሬዲ ኣብኣ እዩ። ብመሰረቱ ነታ ዝሃቡኻ እምነት ለኽባጥ ኮይንካ እንተጸኒሕካ ኣቶ በርሄ ቀልጢፎም እዮም ወርቆም ዝወስዱ ከይተሰርቁ ከለዉ። ገንዘብ የብለይን። ለይቲ ድያ፣ ፍርቂ ለይቲ ድያ፣ ሰዓት 6 ድያ፣ ሰዓት 5 ድያ? ቀጣ። ማለት ከምዚ ምስ ቻይና ዓቢ ንግዲ ኣለዎ፣ ቮሊም ኣለዎ። ብብዝሒ ምስ ኣእተዉ ናብ ኤርትራ ክመጽእ ከሎ ብሕሱር ይመጽእ እዩ። ስለዚ በዚ ጋሽ ባርካ ዘሎ ሰብ ካብ ሱዳን እዩ ዝገዝእ ኢሉ። ተረዲኻኒ? እንታይ ማለት እዩ? ኣብ ቮሊም መኽሰብ ስለ ዘለዎም ሰብ ብዝሒ ኣለዎም። ድሓር ዓቢ ናይ ትሬድ ንግድን ናይ ተመክሮን ናይ ዝምድናታትን ስለ ዘለዎም እቲ ሶላር ብሱዳን ዝመጽእ ይሓስር ኢሎም። እንታይ ማለት እዩ እዚ? ሶላር ይመጸና ኣሎ ንዓና። ንህዝብና ሶላር ይኾኖ ኣሎ። ምስ ኤርትራ ሃርድ ካረንሲ ክኸፍል ኣይደልን እዩ ሜይቢ። ስለዚ ብባጤራ ገይሩ ይመጾ ኣሎ። ናቕፋሲ ሶላር ይገዛሉ ኣሎ። This is an advantage ነቲ መንግስቲ። ግን እቲ ሱዳናዊ ብናቕፋ ተቐቢሉ ነቲ ናቕፋ ክመልሰሉ ዝኽእል መንገዲ ክህልዎ ክኽእል ኣሎ። ተረዲኻኒ? ሕጂ ጀነራሊ መንግስቲ ኤርትራን ሱዳንን ጽቡቕ ዝምድና ኣለዎም እንድሕር ኢልካ እንተወሓደ ነቲ ባጤራታት እናተኸታተሉ ትራንዛክሽንስ ክግበር ነቲ ከምቲ ምስ ኢትዮጵያ ዝሓስብዎ ዝነበሩ ንሳቶም ከዓ ጅኒህ ምስ ዶላር ምስ ናቕፋ ኣርጊኦም ዝያዳ ንዘሎ ምድቕቓስ ገለ ክትገብር ትኽእል ኢኻ። ኣፍሪቃ ዘይማዕበለት ኣብ መወዳእታ ናይ ኣፍሪቃ ድኽነት ኣበይ ዘሎ እንድሕር ኢሎምካ ኩሉ ናይ ኢኮኖሚ ክኢላ ዝብሎ ሓንቲ ነገር እያ። ኢትዮጵያ ምስ ኤርትራ ስለ ዘይትነግድ ክትነግድ ከላ ካብ ዶላር ስለ ትነግድ እዩ። How stupid that is። ዶላር ኣሜሪካ እያ ትቆጻጸሮ። ባጤራ ናይ ክልቴኻ ግን ንስኻ ኢኻ ትቆጻጸሮ። ክትረዳዳእ እዩ ዝግባኣካ። If you're not stupid ክትረዳዳእ እዩ ዝግባኣካ። ተተረዳዲእካ ንዶላር ኣውፂእኻ ብዝበለፀ መንገዲ፣ ምክንያቱ ኤርትራ ናቕፋ ትቆጻጸሮ፣ ኢትዮጵያ ድማ ብር ትቆጻጸሮ። ተረዲኻኒ? ባዕላቶም ስለ ዝቆጻጸሮ ክልቲኻ ተረዳዲእካ እንተ ደኣ ክትሰርሕ ጀሚርካ ከኣ እኮ ኣሎ ዕንቅፋት እውን፣ ወርልድ ባንክ ኣሎ፣ IMF ኣሎ፣ ካልእ ካልእ። ኖ፣ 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 ኖ። ኣይንቅፉኻን እዮም። ናቱ ጽልዋታት እውን ስለ ዝህሉ፣ ናቱ ጽልዋታት ግደፍ፣ ግደፍ፣ ግደፍ። ኖ፣ ኖ፣ ኖ። IMF ንገድ እዩ ዝብለካ። IMF ን ገለመለን ዕንቅፋት ኣይኮኑን ኣብኡ። ጀነራሊ መኣስ ዕንቅፋት ክኾኑ ይኽእሉ፣ ካልእ ነገራት እዩ ንዓታቶም ዕንቅፋት ዝገብር እምበር፣ ጀነራሊ እቲ ሕጂ እኮ እቲ መፂኡ ዘሎ እዚ ኣፍሪካ ፍሪ ትሬድ ዝብልዎ እኮ ኩለን ሃገራት ተቐቢለን ኣለዋ፣ ራቲፋይ ገይረን ኣለዋ። I don't know ኣብዘን ዝመፅእ ዘላ ዓመታት እተን ሃገራት ኣፍሪካ ንሓድሕደን ንግዲ ክገብራሉ ዝኽእላ መንገዲ ኣፍሪካ ክሓልፈላ ዝኽእል ኣብ መወዳእታ ሃገራት ኣፍሪካ ንሓድሕደን ክነግዳ ተጀሚረን። ዓባይ መንገዲ እያ እዚኣ፣ ብጣዕሚ ዓባይ መንገዲ እያ ካብኡ ማለት እዩ። ሓፈሻዊ ሕጂ እቲ ዶላር ካብ ትጥቀመሉ እኮ ኢኻ። እቲ ዶላር ኣበይ ትጥቀመሉ? መደቓቐሲ ትጥቀመሉ። ደሓን ባጤራ ናይ ናቕፋን ናይ ጅኒህን ጥራይሲ ኣየኽለካን እዩ። ምኽንያቱ እንታይ ኢኻ ክትገብረሉ ካብ ክልቲአን ሃገር? ኤክስፖርት እትገብረሉ እዋን ከዓ፣ ኤክስፖርት እትገብረሉ እዋን ከዓ ዶላር ክትጥቀም ክትግደድ ኢኻ ማለት እዩ። ኖ፣ ኖ፣ ኖ። ኤክስፖርት ዝብለካ እዚ ሱዳን ዶላር የድልያ እንድዩ። ንሓድሕድካ ዘይኮንኩሲ ንስግር ባሕሪ ማለት እዩ። ወሲ ግን ኤክስፖርት ማለት እኮ ናይ ግድን ደገ ኣይኮነን። ኤርትራ እኮ ንሱዳን እያ ኤክስፖርት ትገብር፣ ካብ ሱዳን ድማ ኢምፖርት እንታይ ማለት ኖ፣ ኖ፣ ካብዚ ኣፍሪቃ ወፃኢ ማለተይ። ሕጂ ንሓድሕደን ንሰን በብናተን እንተ ደኣ በብናተን ባጤራ እንተ ደኣ ይነጋገዳ ኣለዋ፣ እዚ ኸኣ ኩል እዩ እንተ ደኣ ትብለኒ ኣለኻ፣ በቲ ናይ IMF ተነጋገዱ እንተ ደኣ ኮይኑ፣ ኣነ ምናልባት ካልእ ሓበሬታ ስለ ዘለኒ እየ ብዛዕባ እንተ ደኣ ኮይኑ፣ ኤክስፖርት ኣብ ትገብረሉ ንኻልእ ንኤሮፓ ንገለ ማሲ እንተ ደኣ ኣለካ፣ ንኣብነት ወርቂ ድዩ ማዕደን ድዩ ካልእ ካልእ ዘውፅኡ ማለት እዩ። እሱ ግን ከገድዳኻ እየን ግድን እዩ። እቲ ብዓለም ለኻዊ እንታይ ኢኻ ትብሎ ብዶላር ክጥቀምሲ ግድን እዩ። ኣይግድዳኻን እየን ኣብኡ ነቲ ኩንነት እዩ ትግድደካ። ክውንነት ይግድዳካ። ምክንያቱ ካብ ስዊስ ኤሌክትሮኒክስ ክትገዝእ ተኮይንካ ናቕፋ እንታይ ገብርዎ ሶ? ዲኻኒ? ኣብ እቲ ዶላር እኮ ግዴታ እዩ እኮ፣ ይፈልጡ እኮ እዮም ሶም። እቲ ዶላር ከም ዘድልየካ ክፈልጡ እዮም። ስለምንታይ? ኤርትራን ኢትዮጵያን ተነጋጊደን ነቲ ዝተርፍ፣ ማለት ኤርትራ ኩሉ ዘድልያ ካብ ሱዳን ክትረክብ ኣይትኽእልን እያ። It's clear። ቴክኖሎጂ ገለ መለ ካብ ካልእ ዓለም እያ ክተምፅእ። እቲ ካብ ካልእ ዓለም ዝመፅእ ድማ ብዶላር እዩ ዝመፅእ። ስለዚ እቲ ዶላር ኣበይ ትጥቀመሉ ማለት እዩ? ካብ ካልእ ዓለም ከተምፅእ ከለካ። እንታይ ድየን ዝገብራ ሃገራት ኣፍሪቃ መሲልካ? ኬንያ ሲ ቺክን ካብ ደርሆ ሲ ካብ ካልእ ሃገር፣ let's say ካብ ካልእ ዓለም ብዶላር ከፊላ ተምፅእ። ኣብ ጎረቤቶም ኣብ ኡጋንዳ ክህሉ ይኽእል እዩ እቲ ቺክን ወይ ሩዝ። ተዲኻኒ? ኣብ ኡጋንዳ ፍርያት ኣሎ። ሕግታት ናቶም ንሓትቶም እኳ እቶም ኢስት ኣፍሪካ እኮ ነፊዖም እንዲዮም፣ ንሓን ዝኾነ ተሽሙ ኣለዎም። እንታይ ማለት እዩ? እቲ ምትእስሳር ናትካ ዶሜስቲክ ትደልዮ ንሓድሕድካ ክትቀያየር ዝከኣል እዩ። And we cannot excuse ነዚ ናይ IMF or World Bank። World Bank ኣብ ካልእ ሃገራት ኣለዎ። I have ብዙሕ ቪድዮታት ገይረ ከመይ ገይሮም ንሃገራት ክሪፕል ክገብርዎን ከም ዝኽእሉ። But it's not part of the ኤርትራ ምስ ኢትዮጵያ ወይ ሱዳን ምስ ኢትዮጵያ ዝገብርዎ ንግዲ ይፀልዎ ማለት ኣይኮኑን። ሱዳን ክትህብትም ከላ IMF ረቢሕ እዩ፣ ኣሜሪካ ትረቢሕ እያ፣ ኤውሮጳ ይረቢሕ እዩ። Everybody is getting something። ሓደ ዝተረጋግአ ምዕባለ እንተ ደኣ ፈጢርካ ኣብ ሓንቲ ሃገር ወይ ከዓ ንሓድሕድካ እንተ ደኣ ከይድካ ሲ፣ ተረዲኻኒ? እቲ ምትእትታው ወይ ከዓ እቲ ጥራቕሓ ዝረኽብዎ ንሶም ደኣ እሞ ከመይ ክኸውን እዩ ገለ ክትብል እሱስ ተረዲኤካ ኣለኹ። ደሓን ኣነ እታ ፀገም ኣብኣ እንድያ ደላ። እታ ፀገም of course exploit ክገብሩኻ ስለ ዝደልዩ እቲ completely sovereign ክትከውን ኣይደልዩኻን እዮም። By the way ምዝመዛ ድኻ እንተኮይንካ ጥራይ ኣይኮነን ዝካየድ፣ ሃብታም ከለኻ እውን ይካየድ እዩ። I'm gonna give you very good example። ኣሜሪካ ንኤሮጳ ትምዝምዛ ኣላ። ኤሮጳ ናይ ሓንጎል ፀገም የብሎምን። ኤሮጳ ናይ ሓንጎል ፀገም የብሎምን፣ ናይ ኢንቴሌክቹዋሊቲ ፀገም የብሎምን፣ ናይ ቴክኖሎጂ ፀገም የብሎምን። ክትምዝመዝ ተኮይንካ ግን ሓይሊ እዩ። It's just not ደንቆሮ ስለ ዝኾንካ ስለ ዝደኻኻ ጥራይ ኣይኮንካ ትምዝመዝ። ዋላ ኩሉ ፍልጠትካ ትምዝመዝ ኢኻ። How come ኣብ ጀርመን 50,000 ወታደራት ናይ ኣሜሪካ ኣለዉ? ሓልዮት ናይ ጀርመን ስለ ዘሎም? No, they want to control them። ኮንትሮል ገብርዎም ስለ ዝደልዩ። ኣተሃናንፃ ፓወር ሲ ፈሊጦሞ እዮም ንሶም። በዓል ኔቶ ዶ ብገለ ዶ ብገለ ኢሎም ሙሉእ ሓይሊ እቲ ሚዛን ሓይሊ ሲ ናብ በዓል ኣሜሪካ፣ ኣሜሪካ ከም ትሕዞ ኣብኡ እውን ከም ዘይበልፅዋ ዝኾነ ይኹን ነገራት ንሳ ዲፈንድ ፕሮቴክት ንምግባር ምዃኑ እቲ ዕላማ ናይ ኔቶ ገለ ይፈልጡ እዮም። ከም ዝኣምኑ ገይራቶም እያ። ግን ሙሉእ እቲ ምቁፅፃር ናይቲ ሓይሊ ግን ኦልሬዲ ኣብኣ እዩ። That's why ሕጂ ዝኾነ ምንቕናቕ ኤክስፕሎይቴሽን ናይ ኣሜሪካ፣ እቲ ምዝመዛ ናይ ኣሜሪካ is so obvious። ማዕብል ኣይትማዕብል ትግድሶም ኣይኮነን። It's obvious። ኣብ ዝደለኻዮ ግዜ ማለት ካብ ታሕቲ ደረጃ ንላዕሊ ገፅካ ኺድ፣ ክሳብ ኣብ ላዕሊ እያ ትምዝምዝ ኣሜሪካ። Japan is a very wealthy country by all፣ ብኩሉ ዓይነት መለቀኒ ናይ ቁጠባ። ጃፓናውያን ግን እቲ ዝዓበየ ተመዝመዝቲ ናብ ኣሜሪካ በሃልቲ እዮም። ዋላ እኳ እዚ ኩሉ ምዕባለ ናቶም ኣሜሪካ ተሓገዘቶም፣ ክሳብ ሕጂ ግን ነቲ ባጤራ ናቶም ጃፓን፣ ነቲ ባጤራ ናቶም ዝሰበረቶ ኣሜሪካ። ኣብ 90ታት ሱፐር ፓወር ክኾኑ ኣብ ዝኽእልሉ ዝነበሩ ግዜ they broke them። ክሳብ ሕጂ ድማ እቲ ኢኮኖሚ ናቶም ኮምፕሊትሊ ክዕረ ዘይክእል ዳመጅ ኣሎ። ኢንፋክት ሓደ መዓልቲ ኤክስፕሎድ ክገብር እዩ እናተባህለ 20 ዓመት ገይሩ ኣሎ። ስቲል ሕጂ እውን ለንቀነ ኣብ ንግዲ ስለ ዝኾነ ዶ ኸውን ምናልባት ንወፅእ ኣለና ከይንኸውን ናብቲ ክስታይ እምበር፣ ሞር ኣብቲ ፀጋ ስለ ዘይብሎም፣ እቲ ሃገር ድሩቕ ስለ ዝኾነ፣ ማዕድን ገለ መለ ካልእ ማልእ ስለ ዘይብሎም ዶ ይኸውን? ስለዚ ኣብቲ ቴክኖሎጂ ኣብ ገለ ጥራይ ስለ ዝተመስረተ ዶ ኸውን? እቲ ሕጂ እንታይ ይመሲልካ? ብመሰረቱ እቲ ኣሜሪካ ከተማዕብለካ ከላ ኣገባብ ነይርዋ። ነተን ትሕግዘን ሃገራት ሚሊታሪ ሓያል ኣይትገብረን እያ። ኢንፋክት ነዚ ኤውሮጳ ዝበሃል ሎሚ ሰራዊት ዶ ይብልኩም እናበለ ዶናልድ ትራምፕ ዝላገፀሉ ዘሎ፣ ኣብ 2000 ፈረንሳን ጀርመንን ክልተ ሰለስተ ግዜ ፈቲኖም እዮም ናይ ኤውሮጳ ሰራዊት ንክሃንፁ። ኣሜሪካ እያ ከልኪላቶ ብዝተፈላለየ ምክንያት። ኔቶ ከሎ ካልኣይ ኔቶ ክትገብሩ፣ ከምዚ ዶ ምኒን ዶ ሜን ዶ ከምዚ ዶ ከምዚ ዶ እናበሉ ሰራዊት ንኸይገብሩ፣ ሓይሊ ንኸየቑሙ ፕሮኣክቲቭሊ ሰሪሓ ዝኸልከለቶም ኤውሮጳ እያ። ተጣቅዓሎም ድማ ነይራ። እዚ ኩሉ ባጀት ናይ ሚሊታሪ ወሲዶም ኣብ ዌልፌር ክገብርዎ ከለዉ የጣቅዑሎም ነይሮም። ድሕሪኡ እቲ ሽዑ ኣሜሪካ መወዳድርቲ የብልናን ይብሉ ነይሮም። እታ ፀገም ግን ኣብ 2010 ኣቢሉ ራሻ ሓፍ ክብል ጀሚሩ፣ ቻይና ሓፍ ክብል ጀሚሩ። በይኖም ከም ዘይተዋፅኦም ተረዲዎም። So እታ ካልኩላስ ክትቅየር ኣለዋ። Now go back፣ ቀልጢፍኩም ሰሊጥኩም ወታደራዊ ዓቕሚ ህነፁ። ምክንያቱ ኣነ በይነይ ኣይክእሎም ነዚኦም ኮይና ኣላ እታ ጉዳይ ማለት። ዝገደፍኩም ገዲፍኩም፣ ሄልስኬር ናትኩም ብተኽዎ፣ ወላ ናይ ዌልፌር ናትኩም ቁረፅዎ። ሚሊተሪ ሓያል ነገር ክትገብሩ ኣለኩም። ኣይገበርኩምን ንፑቲን ክሰደልኩም እየ። ተገይም ከመይ እቲ ናይ ዩክሬን ውግእ እኮ ጀነራል ንኤውሮፓውያን ካብ ድቃሶም ንምብርባሮም እዩ። And it worked። ሕጂ ሎሚ ኤውሮፓ ከምዚ እሱር ከልቢ ናይ ኣሜሪካ ገለ ኮይኑ ኣሎ። ና ኣይኮነን፣ ፑቲን his own interest ኣለዎ እንድዩ። ፑቲን እንታይ እዮም ገይሮም ንፑቲን? They poked him። ተረዲኻኒ? They are very smart ነገር ማለት ብኸመይ ይሰርሕ ነገራሲ ለይቲ መዓልቲ ንዚ ዝደመዞም ኣለዉ፣ ነዚ ጥራይ ኣናላይዝ ዝገብሩ። How do you power management ናይ ኣሜሪካ ሲ there's a lot of resources out of ፑቲን genuinely ንራሻ security ፀገም ስለ ዘለዎ እዩ ዝዋጋእ ዘሎ። ካብ 2000 ጀሚሩ ብተደጋጋሚ፣ ኣብ 2008 ድማ ብፍሉይ ኣብ ሚዩኒክ ዝበሃል መፅዩ ኣብ ኮንፈረንስ Ukraine is red line ኢልዎ። I'm not joking, we're not kidding። ኔቶ ናብ ዩክሬን ምእታው ማለት ቀይሕ መስመር እዩ ንዓና ኢሉ ነጊርዎም ነይሩ። So this is ንዓና ዓቢ ናይ ሴኩሪቲ ፀገም እዩ። ዩክሬን ናፃ ሃገር፣ ልኡላዊት ሃገር ክትከውን ፋይን፣ ኔቶ ናብ ዩክሬን ክመፅእ ግን ኣንኣክሰፕተብል እዩ ንዓና ኢሉ ነይሩ። ስለዚ ሓፈሻዊ እቲ 90 ኮይኑ፣ ያ፣ ኣብቲ ኣሜሪካ 90 ግን እንታይ ይገብሩ ኣለዉ? ንራሻ በታ ትሕምሞ ይመፁ ኣለዉ። እቲ ዕላማ ብዙሕ ዕላማታት እዮም በዝሃርሙ ዘለዉ። መጀመርያ ቅድሚ እዚ ኩናት ናይ ዩክሬን ጀርመንን ራሻን ኢድን ጓንትን እየን። ፑቲን ፐርፌክት ጀርመን እዩ፣ ኣብ ጀርመን እዩ ነይሩ ቀደም። So ምስ መራሕቲ ናይ ጀርመን ብእንግሊሽ ኣይኮነን ዝረዳዳእ፣ ብጀርመን እዩ ዝረዳዳእ። መራሕቲ ናይ ጀርመን ንፑቲን ኣመና እዮም ዝፈልጥዎን ዝፈትዎን ነይሮም። He's a very dynamic person። ብጀርመን ዝተገብረ ዶኩመንታሪታት ኣሎ፣ ትሰምዖ ተገረምካ። ስኮላርስ ናይ ጀርመን ክንዲ ምንታይ ኣንፃር ረብሓና ንኸይድ ከም ዘለና እዮም ዝብሉ። They know this game። So እቲ ብዓብዩ እቲ ውግእ እኮ ዝብገስ ዘሎ ብሓንቲ እዛ ናይ ዩክሬን 20 ዕላማታት እያ ትሃርም ዘላ ኣሜሪካ፣ 20 ዕላማታት። እቲ ሓደ መብዛሕትኡ ሰብ ዝፈልጦ ራሽያ የዳኽምሎም ኣለዉ፣ which is obvious። በቲ ካልእ ኣብ መንጎ ኤውሮጳን ራሽያን ዝነበረ ዝምድና ሱር መሰረቱ በቲኾሞ። እዚ ዝምድና ምብታኽ ድማ ንኣሜሪካ ሱፐር ማስ ኣገዳሲ እዩ። ምክንያቱ ጀርመን ቴክኖሎጂካሊ ሓያላት ሰባት እዮም፣ ግን ሪሶርስ የብሎምን። ስለዚ ኢንዳስትሪያል ፓወር ክኾኑ እንድሕር ኮይኖም ናይ ራሽያ ነዳዲ ከየእተኻሎም ኣይሰርሕን እዩ። ስለዚ እታ ጥረ ነገር በቲኾማ። ኣብ ልዕሊኡ ድማ ንኔቶ መይቱ ዘሎ፣ ፕሬዚደንት ኢሳያስ ዝበሎ እዚ መይቱ ዘሎ ከተበራብሮ ተኮይንካ ንሓደ ከልቢ ደቂሱ ዘሎ ተኹላ ክትቅርበሉ ኣለካ፣ ካብ ድቃሱ ተበራቢሩ ክጎይ ክጅምር ተኮይኑ። ስለዚ ኤግዛክትሊ ሕጂ ንኤውሮጳውያን ድማ በቲ ዘሰንብድ መንገዲ ኩናት ኣብ ኣፍ ደገ ገዞም ኣምፂኦሞም፣ ኦኬ ኩሉ ዌልፌር ገዲፍና ሰራዊት ክንሃንፅ ኣለና ናብ ምባል ክእትዎም ኣለዎም። ስለዚ እዛ ነጥቢ እዚኣ ንኣሜሪካ ብኩሉ ነጥቢ እያ ሰሪሕሎም፣ ግን ኩሉ መደብ ከም ናቶም ካይኸይድ ኣሎ ከይመስለካ። ንሳቶም ዝጀመርዎ ካሊእ እዩ፣ ሪያሊቲ ግን ናብ ካልእ ነገር ካማዕቢሉ እቲ ኣሜሪካ ትፅበዮ ዝነበረት ነገራት ጥራይ ኣይኮነ ዝኸውን ዘሎ። እቲ ሱር መሰረቱ እውን እቲ 90 እንድዩ፣ እቲ ጎርባቾቭ ገለ ዝበሃል ሓደ ሃላይ ኣምፃ ኣቢሎም ሓደ ኖቭል ዶ ገለ መለ ገለ ህብ ኣቢሎም እቲ ዝስዕርሉ ዝነበሩ መወዳእታ ሸቶ ሂብዎም ውሽጡ እውን ይበላላዕ ነይሩ እንድዩ ሓፈሻዊ። ሕጂ እታ ናይ ዩክሬን ዝተፈጥረት እኮ መወዳእቱ እኮ እታ ምብትታን ምስ 90 ምስ ተገብረ እታ ሕብረት ሶቪየት ዝበሃል ምስ ፈረሰት እኮ ረዲኻኒ፣ ንሳ ምስ ፈረሰት እዩ ሽዑ እቲ ስግኣታት። ንሳ ምፍራስሲ ሩስያሲ ብስግኣታት ዝተኸበበት እያ። ምክንያቱ እተን ሃገራት እንተ ደኣ ፋሕ ኢለን ኣብኡ ሲ በቃ ምስተን ሃገራት ክሳይ ምግባር ጥራይ፣ ምስተን ሃገራት ምትእስሳር ጥራይ እዩ ከድልያ ነቶም ምዕራባውያን ሃገራት ማለት እዩ። ንዐአን ዕሕሕ ምባል ኣብኡ ምፅግጋዕ ጥራይ እዩ ከድሊ። እዛ ስዋ እዩ ሕጂ ዩክሬን ብኢኮኖሚ ብሕርሻ ብገለ ኣዝያ ምስ ዓበየ ንዓኣ ከም መጠቀሚ ከም መሳርሒ እዮም ዝወስድዋ ዘለዉ እኮ። ሕጂ ዋላ ንዩክሬናውያን ብዙሕ ሰብ ዝጋገዮ ዩክሬናውያን ካብ ማኒፕሌትድ ኮይኖም ዝኣትዎ እዩ ዝመስል። Everything has a genuine cause። ኩሉ ሰብ ፑቲን ኣጀንዳ ናይ ኣሜሪካ ንምንታይ ይገብሮ ከም ዘሎ ይፈልጥ እዩ፣ ግን ንዑ ናይ ናሽናል ሴኩሪቲ ስግኣት ኣለዎ። ዩክሬን ዋላ እኳ ማኒፕሌት ገይሮሞም እንተለዉ ንልኡላውነቶም እዮም ዝቃለሱ ዘለዉ። ተረዲኻኒ? So እቲ ጌም is game over game እዩ። ሳክት ከምዚ ንዓኻ ሲ ጎስጒሰ ገለ ኪድ ምስ ክስቶ ተባኣስ ኣይኮንኩን ዝብለካ ዘለኹ። ንስኻ ምኽንያት ኣለካ ክትበኣስ። ተረዲኻኒ? ንዓኻ ሲ ካብ ልብኻ ዝብገስ ምኽንያት ከም ዝህልወካ ገይሮም እዮም ዝገብርዎ እቲ ነገር። ስለዚ ድቀት ኣለዎ። ሰኩሪቲ ከም ትደሊ ይገብሩኻ። ሰኩሪቲ ከም ትደሊ እዮም ገይሮማ ንዩክሬን እኮ። ሞር ሰኩሪቲ ከም ትደሊ እሞ ናብ ኔቶ ሰኩሪቲ ክትረክብ ተኮይና ናብ ኔቶ ክትፅጋዕ ከም ዘለዋ እሞ ጎስጒሶማ ናብ ኔቶ ክትፅጋዕ ምስ በለት ከዓ እዩ ፑቲን ከዓ ሕጂ እንታይ ማለት እዩ? ተመሊስና እንተሪናዮ እቲ ምዝመዛ ሲ፣ እቲ ምዝመዛ ካብ ዝብል እንዲ መፅኡ፣ እቲ ምዝመዛ ኣፍሪካ ደናቁር ወይ ከም ዘይማዕበሉ ወይ ድኻታት ስለ ዝኾነ ጥራይ ኣይኮነ ምዝመዛ ዝፍፀም። ወላ ማዕቡል ከለኻ እውን ምዝመዛ ኣሎ እዩ። ስዑድያዊ ምዝመዝ እዩ፣ ኢማራቲ ምዝመዝ እዩ፣ ኩሉ ሰብ በብናቱ ምዝመዛ ኣለዎ እዩ። ተረዲኻኒ? እዛ ዓለም እዚኣ ሲ ሓያል ነቲ ትሕቲኡ ዘሎ ይምዝምዞ እዩ። ወላ ቻይና እውን ትምዝምዝ እያ። It's just እቲ ምዝመዛ ብሓይሊ ድዩ ወይስ ኣማራፂ ከምዘይትረክብ ገይሮም እዮም ዝብሉ። ንኣብነት ማዕድናት ናይ ኤርትራ ቻይና ተውፅኦ ኣላ፣ ትምዝምዘና ኣላ እንድያ። ኣማራፂ የብልና ንሕና፣ ካብ ቻይና ወፃኢ ካልእ ኢንቨስተር ኣይመፀና። So at the end of the day ኣሜሪካ ብዓይኒ ንብረት ወይ ብካሶቲ ክትምዝዘካ ትኽእል፣ ቻይና ድማ ኣማራፂ ስለ ዘይብልካ ክትምዝዘካ ትኽእል። እቲ ምዝመዛ ኣሎ እዩ፣ ኣሎ እዩ። ሕጂ ሓንቲ እታ ምቕያር ናይ ባጤራ ኣዝያ ንእሽተይ ኣርእስቲ እንድያ፣ ግን ዓበይቲ ነገራት እያ ትወልድ ኢለ እየ ዝኣምን። ሕጂ ግን ሓፈሻዊ ወላ ናይ መጻኢ እንተ ክንዛረብ ኮይንና ሲ ኩሉ ነገር ሰላም ኮይኑ ኣብዚ ሕጂ እዋን ወላ እቲ እገዳታት ተላዒሉ ገለ እንተ ደኣ ኢልና ሲ ኢንቨስተራት ክመፁ እዮም። ንኤርትራ ምምፃእ ኣይተርፍን እዩ። እቶም ዓበይቲ ከም ዝሓለፈ እውን ተዛረብናሉ ብዛዕባ ወፍሪ ገለገለ እንተ ደኣ ክመፁ ኮይኖም ሲ እዚ ናይ ዲጂታላይዝ ዝበልናዮ፣ እቲ ምልውዋጥ ናይ ባጤራ ዝበልናዮ፣ ምልውዋጥ ሓፈሻዊ እቲ ናይ ትራንዛክሽን፣ ናይ ማኒ ትራንዛክሽን ዝበልናዮ ሲ ከመይ ክኸውን ኣለዎ ትብል? ዝያዳ ሕጂ እቲ ምዕባለ ናይታ ሓንቲ ሃገር ሲ ብዘይ ባንኪ ሲ ኣይከውን። ብዘይ ባንኪ፣ ብዘይ ሓደ ምዕቡል ባንኪ ሲ ምዕባለ ኣይረጋገፅን እዩ። ባንኪንግ ሲስተም ሲ ከመይ ክኸውን ኣለዎ? ሕጂ እቲ ባንኪንግ ሲስተም እቲ ቀደም ከምዚ ናይ ሎሚ ከይኮነ ከሎ ባንኪንግ ዝርግሐ ናይ ባንክታት ኣገዳሲ እዩ። ኩሉ ሰብ ኣክሰስ ናብ ባንኪ ከም ዝህልዎ ክትገብር ክትክእል ኣለካ። ኣብ ነፍሲ ወከፍ ኩርናዕ ባንኪ ክትሃንፅ ክትክእል ኣለ። ባንኪ ማለት ድማ ናይ እምነት ጉዳይ እዩ። እቲ ባንኪ ሲ ከሳልጠልካ ኢኻ ትኸዶ። ኣነስ ወርቀይ ኣብ ባንኪ ዘቐምጦ ሲ እቲኦም ጎልድ ስሚዝ መጀመርያ ናብቲ መጀመርያ እንዳ ወርቂ እንዳ ኣያ በርሀ ዝኸዱ እኮ ለሚንዎም እኮ ኣይኮኑን፣ ስለ ዝኣመንዎ እዮም። ስርሑ ስለ ዝፈልጦ፣ ኩሉ ግዜ ክፉት እዩ፣ ኩሉ ግዜ ይርከብ እዩ፣ ኩሉ ግዜ ምቕሉል እዩ፣ ኩሉ ግዜ እሙን እዩ ኢሎም እዮም ወርቆም ከቐምጥሉ መፂኦም። So ብመሰረቱ ነታ ዝሃቡኻ እምነት ለኽባጥ ኮይንካ እንተፀኒሕካ ኣቶ በርሀ ቀልጢፎም እዮም ወርቆም ዝወስዱ ከይተሰርቁ ከሎ። ስለዚ እንታይ ማለት እየ? You need to create the trust። እቲ እምነት ሲ ክትዕቅባ ክትክእል ኣለካ። እምነት ከ እንታይ ማለት እዩ? እምነት ሲ እንታይ ማለት እዩ? ኣብ ፋይናንስ ተይልካ ንስኻ ክገብሮ እየ ዝበልካዮ ክትገብሮ ኣለካ። ትኣትዎ መብፅዓስ እንታይ እዩ? ባንኪ ሲ ገንዘብካ ብውሕስነት ክዕቅበልካ እየ ይብለካ፣ ከሳልጠልካ እየ ዝብለካ። እንተደየለ እንታይ ክትገብር ኢኻ ገንዘብካ ትቦ? ገንዘብካ እኮ ነቲ ባንኪ እኮ ኣሰት እዩ። ኢንፋክት ንሕና ገንዘብና ኣብ ባንክ ኣውሪድናዮ ኣለና። እቲ ባንክ ግን ነቲ ገንዘብ እዚ ከም ሓደ ዓብዪ ካፒታል እዩ ዝጥቀም። ከምዛ ዝብለካ እቲ እንዳ ወርቂ ሎሚ ፍራክሽናል ባንኪንግ ዝበሃል ኣሎ። Another world፣ ኣብ ካልእ ግዜ ክንዛረበሉ ኢና። 1000 ሒዝካ እንተመፂኻ፣ 1000 እንተቐሚጥካሎም፣ 1000 ዶላር ተቐሚጥካሎም፣ 100 ዶላር ጥራይ ኣቐሚጦም ነተን ትሽዓተ ናቱ ንኻልእ ሃይለ ዝበሃል የለቅሕዎ። 100 ጥራይ እዮም ዘትርፉ። እታ ሕጊ 100 ጥራይ እዮም ዘትርፉ። እንዳበለ ቦንድታት ገዝኡ፣ ለቅሑ፣ ካልእ ካልእ እናገበሩ ኣብ እቶም ቢዝነስ ኩሎም ዋሕዱ። ተለቃቂሖም ዘለዉ ብሓደ መፂኦም ገንዘብና ሃበና እንድሕር ኢሎምና፣ ተኢሎሞ ነቲ ባንኪ ፕሮብለም እዩ። ኣብ ዓለም እዚ ባንክ ራን ተባሂሉ ይግለፅ። መፍትሒ የብሉን። ስለዚ እንታይ ማለት እዩ? እቲ ባንኪ ክረዲቢሊቲ ናቱ ካበይ ድመፅእ እንድሕር ኢልካ ነቲ ዝሃቡኻ እምነት ከተተግብሮ እንተኽኢልካ እዩ። ሕጂ ስለምንታይ ፕራይቨት ባንክ ዘድልዩና እንድሕር ኢልካ ውድድር ክህሉ ክኽእል ኣለዎ። ሰራሕተኛ ናይ መንግስቲ መብዛሕትኡ ግዜ እንታይ እዩ? መንግስቲ ፖሊሲ ኣለዎ፣ ደሞዝ ኣለዎ፣ ኣብ መኽሰብ ዝምርኮስ ትካል ኣይኮነን ዘለዎ። ወረግ ኣብ ገሊኡስ ኣለዎም እንዲ፣ ንኣብነት ኣብ በዓል ቻይና ዘለዉ ናይ መንግስቲ ስቴትስ ልክዕ ከም ኮርፖሬሽን እዮም ማኔጅ ዝገብርዎ። ኣዲኻኒ እቲ ሲኢኦ ይፅንፀል፣ ገለመለ ቦናስ ኣለዎ፣ ገለ ኣለዎ እዩ። ኩሉ ኢንሰንቲቭ ከም ናይ ፕራይቬት ሴክተር ክትእትወሉ ኣለካ ነቲ ትካል። ኣዲኻኒ ወላ ካባና ናብ ውጅት ኢትዮጵያን ኤርላይንስ ተሪኻዮ ናይ መንግስቲ ግን ከም ፕራይቬት ካምፓኒ እዩ ማኔጅ ዝኸውን። ከምኡ እንተዘይጌርካ ሓደ ናይ መንግስቲ ሰራሕተኛ ማይንድሰት ጥራይ ዘለዎ ንግሆ ኣትዩ ሰዓት 11 ንምሳሕ ኢሉ ከይዱ ሰዓት 2 ተመሊሱ ድሓር ሰዓት 5 ክወፅእ ሰዓታቱ ጥራይ ዝቆፅር ተኮይኑ it doesn't work like that። እቲ ኣብ ቢዝነስ ዘሎ ሰራሕተኛ እቲ ነጋዳይ ድኳን ሰዓት 7 ናይ ንግሆ ከፊቱ ኣሎ፣ ሜቢ 6 ናይ ንግሆ ከፊቱ ኣሎ። በዓል እንጌራ ይሱ ዲኻኒ ሰዓት 9 ዘፀቢ ምክንያት የብሉ። ካብ ሰዓት 7 ናይ ንግሆ ክሳብ ሰዓት 9 ዘሎ ባንክ ዘይከፍት ተኮይኑ how is this guy gonna get the service? ዲኻኒ ዋላ ነቲ ባንክ እናደለዮ ከሎ እቲ ባንክ ስራሓቱ ነቲ ጠለብ ናይቲ ህዝቢ ዘየማልእ ድሕሪ ኮይኑ ተገዲዱ እዩ ናብ ጌጋ መንገዲ ዝኸይድ። ተረዲኻኒ? ምክንያቱ እንጌራ ከምዛ ዝብለካ ኣብ ቢዝነስ ዘሎ ሰብ ዝፈልጦ እዩ። ዕድልሲ ከምዚኣ እያ፣ በለጭ እያ ትብል። ኣብታ በለጭ እንድሕር ካፕቸር ዘይጌርካያ ገንዘብ የብለይን። ለይቲ ድያ፣ ፍርቂ ለይቲ ድያ፣ ሰዓት 6 ድያ፣ ሰዓት 5 ድያ? ቀጣ። ማለት ከምዚ ኢንፋክት ሓንቲ ጥቕሲ ኣላ ኣብ ቅዱስ መፅሓፍ፣ ኣነሲ ኩሉ ግዜ እያ ተገርመኒ። ምናልባት እቶም ዝፈልጡ ክምልሱልና ከማን ይፅበ። ሓንቲ ኣላ ጥቕሲ ብዙሕ ግዜ ተገርመኒ፣ ናይ ክርስቶስ ዛንታ ዝነግር እዩ ከማን፣ ካብተን ዛንታታት ዝነግረን እዩ ንሱ። ሓሙሽተ ደናግል እየን ዝብላ። ሓሙሽተ ደናግል ሲ ንመርዓዊ ክፅበያ ኢለን ከይደን። ጎራሓትን ዓያሹን ደናግል እዩ ዝብለን። ሕጂ እተን 10 እየን፣ ሓሙሽተ ሓሙሽተ ማለት እተን ጎራሓት ላምባ ወሲደን፣ ከምኡ ድማ ኣብ ኢደን ከዓ ተወሳኺ ኤክስትራ ላምባ ሒዘን መፅአን ይብል። እቲኣተን እተን ዓያሹ ድማ ነቲ ዘለወን ስቕ ኢለን የብርሆ ነይረን ክሳብ ዝውዳእ ማለት እዩ። ተወዲኡ፣ እቲ ላምባ ተወዲኡ ምስ ጸልመተ እቲ መርዓዊ መፂኡ ይብል። ከመይ ዝበለ መርዓዊ እየ ዝብል ኣነ ከማን፣ ንዑ ኢሉ ሰብ ዝፅበዮ ዘሎ ዘይከፍት ከኣፍታት እዩ ዘይርዳእኒ። እቲ መርዓዊ ምስ መፀ ነቶም ብርሃን ዘለዎም ጥራይ እዩ እተው ኢሉ። ንሳቶም እዮም እቶም ነቲ ሕጊ ናይቲ መርዓ ዝገበሩ። ያ፣ ነቶም ብርሃን ዘለዎም ጥራይ እዩ፣ ነተን ብርሃን ዘይብለን ድማ፣ እተን ብርሃን ዘይብለን ካስ ነተን ሓደ ሰሓቡና ኢለን ኣምሲ ንዓና ከማን ተኣኸለና ኢለሲ። ኣነ እዚኣ ጥቕሲ እዚኣ ሲ ብዙሕ ግዜ እየ ዝበራበረላ ማለት ኣሎ እንዲ መብዛሕትኡ ደስ ዝብለካ፣ ግን this one is like real real interesting to me። እንታይ ንምባል እየ፣ እቲ ቢዝነስ ሲ ዕድል እዩ። ዕድል ማለት ሲ በለጭታ እዩ። ስለዚ ኣብ ዓውዲ ቢዝነስ ክፅበየካ ከምዚ ክገብረካ ኣይብልን እቲ ሸያጣይ። ንክልቴኻ ማዕረ፣ ወላ እቲ ባንኪንግ ሲስተምስ ትራንዛክሽንስ ንብሎ ዘለና እውን እኮ ስለ ዝሰጋገር እኮ እዩ። ወላ ኣብዚ እውን ከምኡ እዩ። ኢፍ ንኣብነት ኣብ ባንክ ትኸይድ፣ ኣብ ባንክ ከይድካ ባንክ ትራንስፈር ክገብረልካ እንድሕር ኢልካ ዝቕበለካ ሰብ የለን። ቢካዝ ኢሚዲየትሊ ትራንዛክት ዘይገብር ተኮይኑ፣ ፅባሕ ዝሰግር ተኮይኑ፣ who's gonna trust you? Nobody trusts you. That's why ክረዲት ካርድ ዝበሃል፣ ክረዲት ካርድ ዝበሃል፣ ቪዛ ካርድን ማስተር ካርድን ንዓለም ዘዝርዋ ዘለዎ ስም እዮም። Why? ቢካዝ ክረዲት ካርድ ኮንሰፕት ምፅኦም ንዓኻ 2000 ማይናስ ይእትውኻ፣ ዕዳ ክሳብ 2000 ክቡኻ እዮም፣ ግን ደሞዝካ ከም ዘለካ ምስ ፈለጡ እዮም ክረዲት ካርድ ዝቡኻ። ስለዚ ንሳቶም ኢሚዲየትሊ እዚኣ ገዚአያ ኣለኹ ዝበለት ኢሚዲየትሊ ተን ገንዘብ ጥቅ ኣቢሎም ናብቲ ካብ A ናብ B ኣሰጋግር የብልወን ኣብታ ሰከንድ እቲኣ። ቢካዝ they know እንተ ደይብልካ ካብ ባንክኻ ክወስድዎ እዮም ሰብ። ምክንያቱ ክረዲት ካርድ ክቡኻ ከለዉ ዘድሊ መፅናዕቲ ገይሮም እዮም ዝቡኻ። እዚ ሕጂ እንታይ ማለት እዩ? ኤግዛክትሊ። እቲ ዲጂታላይዜሽን ሕጂ ነዚ ቀደም መዓት ኢንፍራስትራክቸር እዩ ዘድልየካ ነይሩ፣ መዓት እዩ ዘድልየካ። ሎሚ things have become so light። ሎሚ ክትጅምር ናይ ብሓቂ እዩ ስሉጥነት ዘለዎ ነገራት። Like you don't have to dig everything። ተቐደምሲ ጎቦን ገለን ክትኩዕት ኣለካ። ሎሚ all you need is ህዝቢ ኤርትራ ዝበዝሐ ቴሌፎን ከም ዘለዎ ሰሚዐ እየ። So you have bank already established፣ ባንክ ኣለካ። How do you connect those things? ነዚኣቶም ሲ ከመይ ጌርካ ኮኔክት ትገብሮም? ኦፍ ኮርስ እቲ ናይ ባንኪንግ ኣፕስ ክልተ ኤርትራውያን ክመዝዎ ይኽእሉ እዮም፣ but there is a huge security part ኣብኡ። ሓደ ዓብዪ ሴኪሪቲ ዝበሃል ኣሎ። ምክንያቱ ኣብ ስርቅኻ ማዕሪ እዩ ማለት ቴክኖሎጂ ስርቅኻ ኣሎ። ስለዚ ናትካ ዴታቤዝ ጌርካ፣ ናትካ ክላውድ ጌርካ፣ ኣብ ኤርትራ ናትካ ሰርቨርስ ጌርካ ንግዚኡ መንግስቲ ኤርትራ ክገብሮ ዝኽእል እዩ። እዚ ዓቕሚ ኣለዎ እዩ። It's just are they willing to do it እዩ ትሕቶ እምበር ነዚኣ ኣፕ ሰሪሖም ምስ ባንኮም ኮኔክት ንምግባር ትኸብዶም እያ ክብል የፀግመኒ ንዓይ። ዓቕሚ የብሎም፣ ገንዘብ የብሎም። እቲ ኢንተርነት እውን ኣገዳሲ እዩ። ኢንተርነት ኢንተርነት ኣገዳሲ ይኮነን። ብዘይ ኢንተርነት ዝሰርሕ ነገራት እውን ኣሎ። ብዘይ ኢንተርነት እውን ክሰርሕ ይኽእል እዩ። Maybe it may not be as magnificent as the others። ወላ ብኦፍላይን ክሰርሕ ዝኽእል ነገራት ክትገብር ትኽእል እያ ኤርትራ። ተረዲኻኒ? ብዙሕ ነገራት ኣማራጭታት ኣሎ ኣብዚ። እቲ state of the art እዚ ሕጂ ዘሎ ባለ ኤምፔዛ ድዩ፣ I don't know፣ ኡጋንዳ እንታይ ጥቀም ኣይፈልጥን እየ። ማስተር ካርድ ይጥቀም እየ፣ ግን ኣብኡ ከተፅንሖ ኣይትኽእልን ኢኻ። ይፍቱን እዮም። ሕጂ ኩሉ ግዜ ይፍቱን እዮም። 12 ዶላር፣ 60 ዶላር ገለሲ ከውፅኦ ፈቲኑስ ፌልድ ኮይኑ ገለ ድብል ይመፀኒ እዩ። ስቲል ኣብ ብሽም ናይ ማስተር ካርድ ዝወፅእ ዘሎ እምበር፣ ኢን ጀነራል እቲ ማስተር ካርድ መዓስ እዮም ዝሰርሑ? ምስቶም መንግስታት ናይቲ ሃገር ዲል ምስ ገበረ፣ በዓል ኡጋንዳ ኦፕን ኢኮኖሚ ስለ ዝኾነ ክመፅኹም እዮም። The moment እቲ ኢኮኖሚ ሓፍከፍ ክብል ምስ ጀመረ፣ ገለ ካብቶም ናይ ኣሜሪካን ኢምፓየር ዘረጋግፁ፣ ኣሜሪካ ኢምፓየር ንክትከውን ዘረጋግፁ ማስተር ካርድ and ቪዛ እዮም። ክልተ ዲያብሎሳት እዮም በሎኽ ኢሎም ዝመፁኻ። So they have to capture the whole world. The whole world runs except China። እጂ ኻ ራሻ ማለት እዩ። ካልእ ኩሉ ዓለም go to UAE, go to everywhere. These are two። ኤሮፓ የብሎምን። ሕጂ ንመጀመርያ ይሓስብ ኣለዉ። ክሬዲት ካርድ ተወዳዳሪ ወናቶም እቲ ማስተር ካርድ ኣብ ዘሎ እንድዩ፣ እቲ ኣሜሪካ ስለ ትቆፃፀሮ ናቶም ነገር ክገብሩ ንመጀመርያ ሕጂ እዩ ቻለንጅ መፂዎም ዘሎ። ሕጂ እኮ እዩ ሽግር መፂዎም ዘሎ ኤሮፓ። ቀደም እኮ ምስ ኣሜሪካ ባቸ እዮም ነይሮም። ኣየድልዮም እዩ ነይሩ ትኻል። ሎሚ ግን ኣሜሪካ እታ ቀደም ትፈልጡ ኣሜሪካ ኣይኮነትን ኮይናቶም ዘላ። It's just ቅድሚ ክልተ ሰሙን ሰለስተ ሰሙን ሓደ ዓቢ ስጉምቲ ደሰንብት ገይሮምሎም ኣለዉ። ሓንቲ ሶኬት ምንጥል ኣቢሎም ኣውፂኦምሎም ናይ AI ማለት እዩ። They are shocked። እቲ ስቴት ኦፍ ሾክ እዮም ዘለዉ ኤሮፓ። ዳርጋ ዶናልድ ትራምፕ ካብ ዝመፅእ ካብ ሓደ ሾክ ናብ ካልእ ሾክ እዩ ዘሰጋግሮም ዘሎ። እዛ ክላውደን ኣብ መንጎ ክላውደን ኣብ መንጎ ቻትጂፒቲን ዘላ ገልጠምጠም ድያ ክላውደን? ገልጠምጠም ናታቶም ናይ ኣሜሪካ እንድዩ፣ ኣሜሪካ ናትሕዶም እንድዩ። እታ ክላውድ እታ ናይ ኣንትሮፒክ ትበሃል ኤሮፓ ዝያዳ ንዓዮም ዝፈትዉ ነይሩ። ዶናልድ ትራምፕ ድማ ከልኪልዎም ንዓ ማለት እዩ፣ ክትጥቀሙላ ኣይትኽእለን እዮም። This is crime already, but ኣብ ሕጊ ጫካ ሓይሊ ተለካ ናይ ሕጊ ሓይሊ ነገር ስለ ዝኾነ ዘይናትካ ድማ ኣይናትካን እዩ ማለት። ፈትዩ ዝባካ ኣሜሪካ እምበር ኣይሂበካን እንድሕር ኢልካ እኮ ኣይሂበካን እዩ። ኩሉ እዚ እንታይ ማለት እዩ? ናትካ ኢንፍራስትራክቸር ክህልወካ ፅቡቅ እዩ፣ ናትካ ነገር ክህልወካ ፅቡቅ እዩ። ግን digitalization is the way to go, digitalization is the way to go. እቲ ሕጂ ንኣብነት ምናልባት ንእሽተይ ደንጉና ንብላ ኣለና እምበር ቅድሚ ዓመት ኣቢሉ፣ ሕጂ ድማ ቅድሚ ወርሒ ድዩ ገለ ኣቢሉ፣ ሓደ ናይ ባንክ ናይ UN ብዛዕባ ባንኪንግ ፋይናንስ ዝምልከት ጉዳይ ተደጋጋሚ ኤርትራ ይመላለስ ኣሎ። ቀፃሊ ዝጠቕስዋ ድማ we need to ነቲ ፋይናንሻል ሴክተር ናይ ኤርትራ ሞደርናይዝ ክንገብሮ ኣለና። ሕጂ ምስ ብዙሓት ይራኸቡ ኣለዉ። ላስት ርክብ ናቱ ብዙሕ ተስፋ ዘለዎ ስራሕ እዩ ዘኸይድ ኣለኹ ኢሉ ፅሒፍ ነይሩ። ኣብ ቻነለይ ተዛሪበ ነይረ። So there is this process. እቲ ቶም UN ይርድኦም እዩ፣ እዚ ሓደ ቁጠባ ናይ ኤርትራ ኣሲርዎ ዘሎ እሱ ምዃኑ ይፈልጡ እዮም። ስለዚ ነዚ ነቲ መንግስቲ ይሕግዝዎ ኣለዉ እዮም፣ ንምቕያሩ ገለ መለ ይግበር ኣሎ። ስለዚ ኣካል ናቱ እውን ክኸውን ይኽእል እቲ መንግስቲ ሕጂ ነዚ ባጤራ ሓንሳብ ምስ ገበረ maybe they are going to launch something ወይ something ገለ ነገር ሲፍትኑ ክኾኑ እዮም። But this is በዓል ሕደር። ናብታ ክንመለስ ኣውላምታ እንተ ደኣ ክኣቱ ኮይኑ ኣብቲ ባንኪንግ ሲስተም ሲ እንታይ እንታይ እንተተገበረተን ዓንኳር ዓንኳር ተን ፖይንት ፖይንት እንተጠቕሰለ እዚኣ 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 ኢልካ ሲ እቲ ዲጂታላይዝ ንክኸውን ሲ ክኸውን ዘለዎ ነገራት ኣብቲ ባንኪንግ ሲስተም ካ ኣብቲ ሃናንፅኡ ከመይ ክኸውን ኣለዎ፣ እዚኣ ሲ ንእሽተይ ብኣውላ ገብራ። ማለት እቲ ዲጂታላይዜሽን ሲ I don't know ካበይ ጀሚሩ ኣበይ ኣለዉ፣ ካብ ዜሮ እዮም ክብገሱ እውን ክንብል ኣይንኽእል ኢና። ፕሮባብሊ እቲ ፀገም ሲ ይርድኦም ኢና ዓታቶም፣ ማለት ብዓለም ደረጃ ዝዛወሩ እዮም። ክኸዱ ከለዉ ሲ ብካሽ ኣይኮኑን ዝኸፍሉ። They already know those things. እቲ ቀደም ምስ ቴክኖሎጂ ዝነበሮም ሕፅረታትን እገዳታትን ኣይጥዕሞምን ነይሩ ክኸውን ይኽእል እዩ። ሕጂ ግን ምስዚ ናይ ቻይና ዘሎ ሚን እታ ዝቐለለት መንገዲ ናይ ሓንቲ ካብተን ናይ ስቴት ካብተን ናይ መንግስታት ካምፓኒታት ናይ ቻይና ኣምፂኻ ብኤርትራ ሓግዙና ምባል እያ። Nothing shame፣ ሕፍረት የለ፣ ስክፍታ የለ። ሓንቲ ካምፓኒ ኣምፂኻ ወይ ሓደ ናይ መንግስቲ ትካል ኣምፂኻ ወይ ናይ ሓደ ብራንች ናይቲ ባንክ ኣምፂኻ ኣብዚ ሓግዘና ኢኻ ክትብል ትኽእል። And then ከምዚ ኣፕ ኣይኮነን እዚ፣ እቲ ሰብ ዝጋገየስ እዩ። ዓብዪ ኢንፍራስትራክቸር እዩ እዚ። This big infrastructure. እቲ ኢንፍራስትራክቸር ድማ ክትውንኖ ትደሊ ኢኻ። You don't wanna be dependent on someone else. ምስዚ ሕጂ ዘለናዮ ደረጃ ናይ ሶቨሬኒቲ ተበፂሑ ዘሎ ኤርትራ ደንጉያ ስለ ትጅምር ዘላ ብዝበለፀ መንገዲ ክትገብሮ ትኽእል እያ። ስለዚ ነዚ ንክትገብር ኤርትራውያን ክኢላታት ከበርክቱሉ ዝኽእሉ ብዙሕ ነገራት ኣሎ። But at the end of the day ዓበይቲ ትካላት እየን ክሕግዛኻ ዝኽእላ። And I am pretty sure ምስ ቻይና ዘለዎም ዝምድና ወላ እውን እቲ ስትራተጂካዊ ኣላይመንት ኮይኑ ተሪፉ ካብኣቶም ቴክኖሎጂካሊ ሓገዝ ወይ እውን ፕሮጀክትስ ክገዝኡ ይኽእሉ ወይ ሲስተምስ ክገዝኡ ይኽእሉ። And then ምስቲ ናይ ናቶም ኦልሬዲ ቻይና ክሮስ ቦርደር ሲስተምስ ኣታታትዮም ኣለዉ። ከምዚ ናይ ኣሜሪካ ስዊፍት፣ ኣሜሪካ እኳ ኣይኮነን ግን ናይ ኤውሮጳ ናይ ምዕራባዊ ዓለም ስዊፍት ሲስተም ዝበሃል ናቶም ሲስተም ኣለዎ። ስለዚ ምስኡ ኢንተግሬት ጌርካ ምስ ግዜ ድማ ንሱ እናዓበየ ክኸይድ እዩ፣ ምስ ካልእ እውን ክዋስኣልካ ዝኽእል ነገር። ኣብ መወዳእታ ኣብ ኤርትራ ንደሊ ዘለና ካብተን ቴሌፎናት ክብገሱ ኣለዎ። You need to have እቲ ባንክ፣ እቲ ሰንትራል ባንክ ናይ ኤርትራ ነቲ ቡክስ ናይ ኩላቶም ሰባት ኣፕ ክቕይሮ እዩ። ንኣብነት ማእከላይ ባንክ ናይ ኤርትራ ኣፕ ናቱ ይህልዎ። ኣብቲ ኣፕ ናቱ ድማ ነፍሲ ወከፍቲ ኣካውንት ዘሎ ኣብኣ ሪፍሌክት ክገብሮ ክኽእል ኣሎ። And then እቲ ሰብ ነታ ቴሌፎን ብመሰጅ መንገዲ ድዩ ዋላ እታ ቴሌፎን እታ ኤርቴል እውን ምስ ኮኔክት ክትከውን ትኽእል እያ። እታ ኤርቴል ሲ መበገሲት ናይ ባንኪንግ ክትከውን ትኽእል እያ፣ ላይሰንስ ክትከውን ትኽእል እያ። ቢካዝ እታ ቁፅሪ ናይ ኤርቴል ናይ ኤርትራ ስቕ ኢልካ ኣብ ባንኮማት ኣይኮንካን ትረኽባ፣ ነው፣ ብሕጋዊ መንገዲ ወረቓቕቲ እያ ትወፅእ። So እዚኣ ኦልሬዲ ባንክ ክትከውን ትኽእል እያ። ከምዚ ብዚ ዓዲ ዘሎ እዚ ኤርቴል ዝበሃል፣ ኤርቴል ዝበሃል፣ ኤር ማለት እዩ፣ ቴል እንዲ ዝብል። ሕጂ ኤርቴል ዝብል ኣሎ፣ MTN ኣሎ፣ ክልተ ዓይነት እንድዩ። ሕጂ ኣብኡ ሞባይል ማኒ ኣብቲ ሲም ካርድ እዩ እቲ ሞባይል ማኒ ዘሎ። ማለት ንዑ ኣፕ ገይሮምሉ ብኢኻ ትጥቀም። ወላ መዓት ጎደሎታት ኣለዎ ከምዚ ናይ ስርቂ ገለ ተበልኩ ሕጂ ብኡ። ከዘክረካ ፅናኒ ሓንቲ ብሳ ክውስኸልካ። 2006፣ 2006 እየ ዝብለካ ዘሎ፣ ቅድሚ 20 ዓመት ሕጂ ኣብ ሱዳን ንሕና ክንኣቱ ከለና ሞባይል ማኒ ዝበሃል ይጥቀሙ ነይሮም። ሞባይል ማኒ ሲ ቅድሚ 20 ዓመት ይጥቀሙ ነይሮም። ኣነ ሕጂ ለቅነ ይሓስቦ ነይረ። ካብ ካርቱም ናብቲ መዓስከራት ገንዘብ ቤተሰብካ ክሰደልካ እንተኮይኑ እንታይ እስከ ይገብር? ምሽ ናይ ኤርቴል ኣብ ኤርትራ እቲ ካርድ ብ100 ቅርሺ ንገዝኦ ነርና ቀደም፣ ሕጂ ኣይፈልጥን ክንደይ ከም ዘሎ። እታ ካርድ እቲኣ ኣብኦም ናይ 100 ዶላር ክትመልኣ ትኽእል ኢኻ እታ ቴሌፎን። ተረዲኻኒ? እቲ ካርድ ድማ ይሽየጥ እዩ ኣብኦም። ተረዲኻ? ሓደ ናብ ሓደ የሰጋግር። ሕጂ ነታ ሲም ካርድ ይህበካ እቲ ባህልና ድኳን ዘለዎ ከይድካ ነታ ቁፅሪ ቴሌፎን ይህበካ፣ ሓውለይ ሂረ ኣብዚ ሓውለለይ ይብለካ። ናብታ ካርድ ናቱ ናይ 100 ዶላር ይመልኡሉ። ንሱ ድማ ንዑ ከም ኣካል ናይ ድኳኑ ስለ ዝሸጦ እተን ገንዘብ መፂአንኦ ኣለዋ፣ ናቱ ግዲሉ ወረቐት ጠቅጠቅጠቅ ኣቢሉ ይህበካ። ነተን መፂአንኦ ዘለዋ ድማ ናብ ካልእ ይሸይጥ ካርድ ሲ። ብኸምኡ እዩ ናይ ሱዳን ነይሩ ቀደም እዩ። ድሓር ግን ማዕቢሎም ምኾኑ እዮም። እንታይ ማለት እየ? ብኡ እዩ ዝጅምር እቲ ባንኪንግ፣ ሞባይል ባንኪንግ ዝበሃል ካብኡ እዩ ዝመፅእ። ካብቲ ዘለካ ሰርቪስስ እዩ ዝብገስ። ኤሪቴል ናይ መንግስቲ እዩ፣ ኣስፋሕፊሑ ዘሎ እዩ። So you start with that፣ ምስቲ ባንክ ኮኔክት ገብርዎ and then እንታ ቴሌፎን ናይ ኣብዚኣ ሕጂ ከዓሲ ከማ ኣብዛ ኤርቴል እንተ ደኣ ሰዲድካለይ ንስኻ ንኣብነት 200 ዶላር ትሰደለይ ትኽእል ኢኻ ብዝኾነ ጌርካ፣ ንኣብነት ዌስተርን ባንክ ገለ ጌርካ ሲ ኣፕ ኣሎ፣ ብሓፂሩ ክትሰደለይ ትኽእል ናብታ ሞባይል። ሕጂ ኣነ ከዓ ከይደ ኣለዋ ከምዚ ድኳናት ነገራት ከይደ እዚአን ኣውፁለይ ይብሎም፣ ትራንስፈር ናብኦም ይገብሮ፣ መውፅኢ ገለ ፐርሰንት ይህቦም፣ መውፅኢ ይቕበሎ ማለት እዩ። ገንዘብ ብጥረ ይህቡኒ ንዓይ ብጥረ ገንዘብ ማለት እዩ። ተረዲኻኒ? ሕጂ ሓደ ናብዚ ንኽኣቱ ዶላር ንኽኣቱ ይጥቀሙ ኣለዉ እሶም። ንስኻ ብዶላር ስለ ናብኡ ትሰደለይ ዘለኻ ናብዚ ገለ ማለት እዩ። ስለዚ ሓቅኻ ኢኻ፣ እታ ሞባይል ባንኪንግ ሲ ከም መንገዲ እውን ሓንቲ መንገዲ ክትከውን ትኽእል እያ። ኩሉ ንኤርትራ ሽግር ናታ ክትፈትሓላ ትኽእል እያ። ምክንያቱ ባንክታት ክትከፍት፣ ሰራሕተኛታት ክትቆፅር፣ there's a lot of pressure ምስቲ ባንኪንግ ዝኸይድ። ሕጂ ንኩሉ ነገራት ናብቲ እዚ ቀደም ቀደም ኣብዛ ዓድና መዓት ባንክታት እዩ ነይሩ። ንሕና ክመፅእ ከለና ሎም በብሓደ እናጎደላ፣ እናተዓፅዋ፣ እናወሓዳ፣ እናፀበባ እየን ዝኸዳ ዘለዋ። ምክንያቱ we use mostly digital banks፣ ዲጂታላይዜሽን ኢና ንጥቀም። ስለዚ እቲ ቢግ ባንክ እትሪኦ ገዛ ንካልእ ነገራት ስራሕቶም እዮም ጥቀምሉ እምበር እቲ ፍሮንት ዴስክ ናቱ እናፀበበ እናወሓደ፣ ብዙሕ ብራንችስ ናቶም እናዓፀዉ ገለ እዮም ዝኸዱ ዘሎ። ቢካዝ እቲ ዲጂታል ባንክ ንኣሽቱ ኣፕስ ዝመስሉካ ግን ጃየንት ባንክስ እዮም ኮይኖም ዘለዉ ሎሚ። ስለዚ እቲ ቴክኖሎጂ ድማ ብቐሊሉ ክግበር ዝኽእል እዩ። ሮኬት ሳይንስ ኣይኮነ፣ ሎሚ ኣብ ብዙሕ ዝደጋገም ስለ ዝኾነ ኤርትራ ክትበፅሖ ትኽእል እያ። ጥራይ ተበግሶ ወሲድካ። ኣይ ሆፕ እዚኣ ናይ መወዳእታ ካሽን ገለመለን ትኸውን። እቲ ዝቕፅል ምዕራፍ እዋኑ እውን እዩ። እቲ ሃገር ኣብዚ እዋን እዚ ናብ ፅቡቕ ምዕራፍ ይኸይድ ኣሎ። እገዳ ተላዒሉሉ ኣሎ። ምስ ኣሜሪካ ዝምድና ናብ ፅቡቕ ገፁ ይኸይድ ኣሎ። ምስ ካልኦት ሃገራት እውን ፅቡቕ ዝምድና ሒዙ ኣሎ። ሽርክነታቱ ደሓን ይመስል ኣሎ፣ ኣብ ፅቡቕ ደረጃ ኣሎ። ኦፍ ኮርስ እቲ ስግኣታት ናይቲ ጉርብትና ኣሎ እንድዩ፣ ግን if we don't do it today, then I don't know ኣብ መዓስ ዝጠዓመ ግዜ ክኸውን ይኽእል ንኤርትራ። ካብዚ ሕጂ ዘላቶ ሲ መዓስ እዩ ክጥዕማ ኣይፈልጥን እየ። ሓንቲ መወዳእታ፣ ናይ መወዳእታ ክትከውን ሒዘካ እየ፣ ኣብዛሕ ኣቢለ እውን ሒዘካ እየ ጆርጅ ሓወይ። ናይ መወዳእታ ሕቶ ብኣ ክንውድእ ማለት እዩ። ሕጂ ሓደ ኢንቨስተር ኣብዛ ሕጂ እዋን፣ ኣብዛ ሕጂ በዛ ዘላታ ኩነታት ማለት እዩ፣ ሓደ ኢንቨስተር ኣትዩ ዝኾነ ነገር ክገብር ምስ ዝደሊ፣ እቲ ካልእ ነገራት ሕጂ ኦኬ፣ እቲ ውሕስነት፣ ሕጊ፣ እቲ ካልእ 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 ንብሎ ነገራት ኣሎ። ኣብታ ናይ ኢኮኖሚ፣ ኣብታ ናይ ማኒ ትራንዛክሽን ትበሃል ሲ እንታይ ክጎድሎ ይኽእል? እንታይ እንታይ ከ ክረክብ ይኽእል? ኣብ ኤርትራ ማለትካ እዩ? ናብ ኤርትራ ኣትዩ ገለ ወላ ድኳን ድዩ ዝኾነ ነገራት፣ ንግዲ ነገራት ክገብር እንተ ደኣ ኮይኑ፣ ናይ ንግዲ ወላ ሕርሻ በሎ ክሸይጥ፣ ኣምሪቱ ሲ ወይ ከዓ እዚ ምህርቲ እንዳገበረ ክሸይጥ እንተ ደኣ ኮይኑ ሲ እንታይ እንታይ ብልጫታት ግሪን ኣሎ፣ እንታይ እንታይ ከ ተሸግሮ ነገራት ኣሎ? እዚአን ኣቢልና ሲ ሓፈሻዊ ኣቢልና ሲ ክንዓልፎ። ጽቡቕቲ ሕቶ። ካብቲ ናይ ባንኪንግ ገለመለ ወፂና ከማን ዝያዳ ነቲ ሕብረተሰብና ዘገድስ እዚ እዩ። መጀመርያ እቲ ሓደ ካብቲ ብዙሕ ብዛዕባ ኢንቨስትመንት ዘይዛረብ እቲ መንግስቲ ካብቲ ዘለዎ ፀገማት ስለ ዝበገስ እዩ። ናይቲ ባንኪንግ ሴክተር ሞደርናይዜሽን ክገብር ከም ዝደሊ ፍሉጥ እዩ። ፍሉጥ እዩ እዚ። They know፣ እዚ ሮኬት ሳይንስ ኣይኮነን። They know እቲ ናይ ባንኪንግ ሲስተም ክዕረ ከም ዘለዎ ይፈልጡ እዮም። ንኢንቨስተር ቅድሚ ምሕታትና ሲ ክንገብሮ ዘለና ነገራት ኣለና በሃልቲ እዮም። መረዳእታ ናተይ እዩ። ሓደ ኢንቨስተር ሕጂ ኣብ ኤርትራ ክኸይድ ኮይኑ ኣበይ ኢንቨስት ክገብር ክትፈልጥ ክትክእል ኣለካ። እቲ ዝበለፀ ክትገብሮ ትኽእል ምስቲ መንግስቲ ቀዳምነታት ኢሉ ዝሰርዖ እዩ። ኣብ ኩሉ ዓለም ከምኡ እዩ። እቲ ሃገር ኩሉ ግዜ ኢንሰንቲቭስ ናታ ኣብቲ ንሳ ተፍቅደሉ ቦታታት ጥራይ ኢኻ ትዋሳእ። ሓደ ካብኡ እቲ ሃገር ዘፍቅዶ ዝሓለፈ ዓመታት ሰሪሑ እቲ መንግስቲ ዝያዳ ኣተኩሮ ሂቡ ዝሰርሓሉ ዝነበረ ምዕቃብ ማይን መሬትን እዩ፣ ሕርሻ ማለት እዩ። ስለዚ ኣብ ሕርሻ ክትገብር ካፒታል የድልየካ ይኸውን። ነቲ ትካል ክትጅምሮ መሬት ክበካ ክእል እቲ መንግስቲ፣ ትካል ተደሊኻ ከምኡ ሰሚዐ ኣለኹ። መሬት ክበካ ይኽእል እዩ፣ ጋሽ ባርካ ድዩ ኣብ ገለ ክበካ ይኽእል እዩ። ምስቲ ዓቕምኻ ተራእዩ ግን ብዙሕ ሰፖርት ካፒታል ከይበካ ይኽእል እዩ። ስለዚ you have to be somehow independent ክትከውን ኣለካ፣ ነብስኻ ክትክእል ምስቲ ሕፅረታት ዘለዎ። But ሕርሻ is one of the best፣ maybe ካልኣይ ናቱ ሃብቲ ዓሳ ክኸውን ይኽእል ይብል ኣነ። ምክንያቱ እቲ ቱሪዝም ገለ መለ ሆቴል ክሰርሕ ቀረብ ነገራት ዘሎ ይመስለና ኣብዚ እዋን እዚ። እንተዝህሉ ንሆቴል ክሰርሓሉ ትኽእል ቸሜንቶን ገለን ገዛውቲ እውን መፍቀዶ ነይሩ። ስለዚ they may not have that one። እዚኣ ናይ ሕርሻ ግን ኦልሬዲ ዝፈተንዋ ፅቡቕ ዝኸዱ ሰባት ኣለዉ። ምናልባት ዕድል እውን ኣብኡ ኣካትት ኣብሎ። ወቲ ሕጂ እቲ ሕርሻ ክንብል ከለና ገንዘብ ክረክብ ካልእ ድዩ? ኣዝዩ ሰፊሕ እዩ ሕርሻ። ምክንያቱ ኣብዘን ዝሓለፋ ሰለስተ ሰሙናት ከማን ኣብ ብዙሕ ግዜ ከማ ኣርባዕተ ሰሙናት ኣትሊስት ሲ ኤርትራውያን ንፉዓት ፅቡቕ ዝኾነ ኣናሊሲስ ገይሮም ኣለዉ። ኤርትራ ሲ ብቴክኖሎጂ ክንሕይል ወይ ብገለ ክንሕይል ኣይኮነን እቲ ኣብዚ ሕጂ ከርብሓና ዝኽእል። ከብቲ ብምፍራይ፣ ኣባግዕ ብምፍራይ፣ ኣጣል ብምፍራይ፣ ደርሁ ብምፍራይ ጥራይ ኢና ክንዕወት ንኽእል። ሓደ ህዝቢ ኤርትራ ውሑድ እዩ፣ ገፊሕ መሬት ኣለና። መብዛሕትኡ ኤርትራዊ እታ ቁሸት ዓዲ ጥራይ ስለ ዝፈልጥ ኤርትራ ንእሽተይ እያ ትመስሎ። ኤርትራ ኣዝያ ዓባይ ዓዲ እያ። እቲ ዝበዝሐ ክፋል ህዝቢ ኤርትራ ሰብ ኣይቅመጦን እዩ ዘሎ። ዝዓበየ ክፋል መሬት ናይ ኤርትራ ማለት እዩ። ስለዚ ኢንፋክት ንኤርትራ ንኢለዮም ህዝቢ ኤርትራ ብምሉኡ ኣብ ዳህላክ ክቕመጥ ይኽእል እዩ። ምክንያቱ ሲንጋፖር ክንዲ ዳህላክ እያ ትኸውን። ሲንጋፖር ድማ 5 ሚልዮን ህዝቢ ኣለዋ። ስለዚ ኤርትራዊ ብምሉእ ተኣኪቡ እንተማዕቢላ ኣብታ ዳህላክ ትበሃልን ከባቢያን ትራንኩዊሎ ክነብር ዝኽእል ኤርትራ ምልእቲ ንኻልእ ገይሩ ማለት እዩ። እንታይ ንማለት እየ? ኤርትራ ክሳዕ ክንደይ ገፋሕ ምዃና ኣብ ርእስና ክንስእላ ክንክእል ኣለና። ብዙሕ ግዜ እዚ ጸቢብነት ኩሉ ግዜ እዚ ሰብ እዚ በኣስ ትርእዮ ትግረ ዶ ዓፋር ዶ ብሌን ዶ ራሻይ ዶ ዝብል እኮ እታ ሃገር ንእሽተይ ኮይና ስለ ትስምዖ እኮ እዩ። እቲ መሬትና ከይድና፣ እቲ ዓድና ከይድና ገለ ኢሉ እዩ ዝሓስብ። ኤርትራ is too big። ንኤርትራውያን ኣዝያ ዓባይ ሃገር እያ። ቻይና ሲ መፂኦም ኣብ ኣስመራ ብሰንበል ጥራይ ንህዝቢ ኤርትራ ብምሉእ መቐመጥዎ ነይሮም። ብምሉእ ይብለካ ኣለኹ። ጅስት ሓንቲ ከይድካ ኣብዚ ናይ ቻይና ሪል ስቴት እንተሪኢኻዮም ኣብ ሓንቲ ቦታ 5 ሚልዮን ዝቕመጥዋ መንግስቲ ባዕሉ ዝሰርሖ ከባቢ ኣለዎ። 5 ሚልዮን ህዝቢ ይቕመጥ ኣብኡ። እወ፣ እቲ ክገብርዎ ዝኽእሉ ትሪኦ ናይ 5 ሚልዮን ፕሮጀክት is a very small project ንዓታቶም። እንታይ ንኽብለካ ኢለ፣ we are very small ህዝቢ ኢና፣ ብዙሕ ጸጋታት ዘለና ኢና። በዚ መልክዕ ተሪኢኻዮ ኤርትራ ዓባይ ሃገር እያ፣ ብዙሕ ነገር ክብጻሕ ዝኽእል ኢልና እሞ ንሕሰብ መጀመርያ። ምክንያቱ እቲ ጸቢብነት፣ ጸቢብን ንእሽተይን ከም ትሓስብ እዩ ዝገብረካ። ኩሉ ግዜ ኣብታ ቃጽዖ እስኻ ዝዓበኻላ ኣብኣ ጥራይሲ፣ እታ ግራት ቤን ገይረ በዚ ገይረ ከስፍሓ ጥራይ ኢሉ እዩ ዝሓስብ። ሰብ ኣነ ኣብ ዓዲ ናይ ሕርሻ ነገር እውን ስለ ዝርድኣኒ፣ ኩሉ እቲ ኣተሓሳስባ ናይ ጸቢብነት ካብኡ እዩ ዝብገስ። ካብ ጸቢብ ግራት፣ ካብ ጸቢብ ገለ መለ ስለ ዝመጸ እዩ ጸቢብ ዝሓስብ እምበር፣ ሄክታራት ናይ መሬት እንተዝርኢ ነይሩ፣ ሰፋሕቲ ጎላጎል ከይድካ ዘይትውድኦ እንተዝርኢ ነይሩ ኣብ ጋሽ ባርካ፣ he wouldn't think like that። ካብ ገርሰት ኮይንካ ካብቲ በሪኽሲ ንተሰነይ 40 ኪሎ ሜትር ጎላጎል እዩ፣ 40 ኪሎ ሜትር። እዚ ሕጂ ትኽ ኢልካ ጽርግያ ጥራይ፣ ናብዚ ገጽካ ክትሪኦ ከላ ኤርትራ እዚ ዓቢ፣ ዓቢ መሬት እዩ። ሕጂ ሓደ ሰብሲ መጺኡ ኣብ ሕርሻ ከውፍር እዩ ንበል እሞ ኢልና ኣለና ብሕርሻ ምጻዮ። ሕጂ መንቀሳቐሲ ክረኽቦ ዘለዎ ልቓሕ ነገር ድዩ ካልእ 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 ድዩ ገለሲ፣ እንታይ ክገብር ይኽእል? ወይ ካብ ኣብ ዓሳ ከብል ተኾይኑ ንኣብነት ከምዚ እታ ዝበለጸሲ ፕላን እንተዝኸውን ዘሎ ሁሉ እውን እወ፣ ሕጂ እቲ let's say for example ኣብ ሕርሻ ንበሎ እታ ዝቐለለት ሳንድያ መሬት እዩ ዘድልዮ ሕርሻ። መሬት ኣለዎ፣ ፕላስ ኣብታ ጥቅኡ ድማ ማይ ክህሉ ኣለዎ። ከዚ ኣብቲ ከባቢ ዲጋ ክኸውን ይኽእል፣ ሞቶር ከድልዮ እዩ፣ ካልእ መሳለጢ ከድልዮ እዩ። ሕጂ I will not give you exactly how things works, but እቲ ካብ ደገ ዝመጽእ ኢንቨስተር ተኾይኑ ብዝተኻለ መጠን ክገብሮ ዝኽእል ዝብል ኣነ ምስቲ መንግስቲ ተዘራሪቡ ነቲ ማሽነሪ ካብ ደገ ገዚኡ ከምጽኦ ኣለዎ። ተረዲኻኒ? ኩሉ ጌና ናብ ኤርትራ ቅድሚ ምእታዉ ነቲ ማሽነሪ ገዚኡ፣ እቲ ትራክተር ድዩ ዘድልዮ፣ ሞቶር ድያ ተድልዮ፣ ገለ ነዚኣቶም ካብ ደገ ገዚኡ ከምጽኦም ዘሎ። ምኽንያቱ ደድልየካ ነገራት ሒዝካ መጺኻ ነቲ ተረፈካ ክትውስኽ ትኽእል። ኩሉ ነገር ግን ካብ ኤርትራ እዚ ክገብር እየ ናብ ባንክ ኣፕሊኬሽን እቲኻ፣ I don't think this thing would work። ስለዚ in general ወላ ኣነ ቅድሚ ሕጂ ኣብ ካልእ ኣፍሪቃ ዝፈተንክዎም ከምኡ ኢና ጌርና። ካብ ደገ ነቲ ዘድልየካ ነገር ገዚእኻ ምምጻእ እዩ እቲ ዝቐለለ። Because the whole process ኣብኡ ግዜ እዩ ዝወስድ። ኤልሲ ዶ ጅንዕፍሪት ዶ ገለ ዶ ድብሎ ኮንፈርምድ ገለ መለ በዓት ፕሮሰስ ኣለዎ። ናይ ኤርትራ ይብለካ ኣለኹ፣ ናይ ካልእ ኣፍሪቃ። ኣብ ኤርትራ ናይ ቢዝነስ ስለ ዘይገበርኩ ብዙሕ ክዛረብ ኣይክእልን እየ። ኣብ ካልእ ግን ዝፈተንክዎ ተመክሮታት ስለ ዘለኒ እየ ዝነግር። ሕጂ እንታይ ማለት እዩ? ነቲ ንብረት ሒዝካ መጺኻ and then you start production። ሰራሕተኛታት ከድልዩኻ እዮም። ርግጽ ምስቲ መንግስቲ ክትዘራረብ ኣለካ። እቲ ሕርሻ ናትካ ንኣብነት ናይ ከብቲ፣ ናይ ኣባግዕ ምስባሕ ትጅምር ንበሎ፣ which is a lucrative business። ተረዲኻኒ? ሕጂ ነዚ ክትገብር ምስ ጀመርካ ድሓር ፅባሕ ንግሆ you want to export ክትገብር ትደሊ፣ let's say ናብ የመን ክትሸጦ ትደሊ ነባግዕ ወይ እውን ስዑድያ ክትሸጦ ትደሊ። So standard፣ ያ፣ so standards ክትሕሉ ኣለካ። ስለዚ እቲ መንግስቲ ኤርትራ ኣብዚ ክሕግዝ ኣሎ። እቲ ሚኒስትር ኮመርስ ናይ ኤርትራ ምስቲ ካልኦት ሃገራት ኣብ ምርኻብ፣ ኤምባሲታት ናይ ኤርትራ እውን መንገድታት፣ እቲ ንኣብነት እንታይ ይበሃል ኣብዚ ስዊስ፣ ኣብ ኬንያ እንድሕር ከይደ ወይ ኣብ ኡጋንዳ ቻምበር ኦፍ ኮመርስ ኣለዎ። ቻምበር ኦፍ ኮመርስ ንዓይ እንታይ ዝገብረኒ? Whenever I wanna do a business, they help me። ኣነ ተምሃራይ ከለኹ ሲ ሓንቲ ፕሮጀክት ናይ ስዊስ፣ 22 ተምሃሮን ክልተ ፕሮፌሰራትን ተታሒዝና ንኣሜሪካ ከይድና ክንምሃር። And ነቲ ኣሜሪካ ከመይ ከም ዝሰርሕ፣ ንኣሽቱ ስለ ዝኾኑ፣ ንኣሽቱ ስለ ዝነበርና፣ ንኣሽቱ እዮም እቶም ካባይ ንእሽቶ እዮም፣ ክምሃሩ ስለ ዝደልዮም ኮሚቴ ትምህርቲ ኣብዚ። So ንኣሜሪካ ናይ ሰለስተ ሰሙን ትሪፕ ነይርና፣ ኒውዮርክ፣ ዲሲ፣ ከምኡ ድማ ቦስተን ከድና ነይርና። ኣብ ነፍሲ ወከፍ ንኸደሉ እቲ ኤምባሲ ናይ ስዊዘርላንድ ቻምበር ኦፍ ኮመርስ ናቱ ኣለዎ። They are always collaborating with us። ኤክስፐርትስ የምፅኡልና፣ ክንረክብ ይሕግዙና፣ ኣብ ቦታ ናቶም ሆስት ይገብሩና። ኤቭሪ ስዊስ ዘሎ ካምፓኒ ምስ ኮኔክት ይገብሩና፣ so that ንሳቶም ኮኔክት ይገብሩኻ። So they collaborate። እዚ እንታይ ማለት እዩ? ኣብ ቻይና ክትከይድ ከለኻ 10 times bigger እዮም ኢሎምና። ኣሜሪካ ዝተወደ ቢዝነስ ስለ ዝኾነ we don't have a lot of things ኣብዚ ኢሎምና። ኣብ ቻይና እንተትኸዱ ነይርኩም ወይ ኢንድያ እንተትኸዱ ነይርኩም፣ እቲ ኤምባሲ ናይ ስዊስ ዝገብሮ ስራሕ ኣብኡ they give you everything። ብስኩስቶ እዚ ዝእመን፣ በዚ ኺድ፣ እዚ ትፅቡቕ፣ ኣብዚ ክትዕወት ትኽእል፣ በዚ ተራኸብ፣ በዚ ግበር፣ እዚ ግበር። They guide you, they guide you። This is how business is done። እቲ መንግስቲ ኤምባሲ ኣለዎ። እቲ ኤምባሲ ድማ ቻምበር ኦፍ ኮመርስ ይገብር። And then they really try to help the people፣ ናይ ኤርትራ ቢዝነስ ፒፕል ከመይ ገይሮም ኣብቲ ሲስተም ኦፕሬት ይገብሩ ይዕወቱ። ተረዲኻኒ? እንተዘይኮይነ ብግለሰብ ጥራይ ኩሉ ሃገር ዓቢ ነገር ክትበፅሕ ኣይትኽእል እያ። እቶም ከምኡ ዝገብሩ ድማ ፅቡቅ ዝኾነ ደሞዝ ዘለዎም ክኾኑ ክኽእሉ ኣለዎም። ምክንያቱ ኤርትራ ፅግምቲ ሃገር እያ፣ I know። ግን if you don't give them enough money፣ ዝኣክል ደሞዝ ተዘይብሎም፣ ሃገሮም ዝፈትዉ ተዘይኮይኖም፣ እዞም ከምዚኦም ቦታታት ድማ ናይ ኮራፕሽን ቦታታት እዮም ዝኾኑ። Unfortunately, because ንካልእ ንቢዝነስ ከርእዩ ስለ ዝፍትኑ ኣብ ካልእ መንገዲ ክወስድ ዝኽእል እዩ። ሕጂ ምስ ከምኡታት እቲ ሲስተም ናይ ኤርትራ ኣብ ብዙሕ ነገር ተተገይሩ፣ ኣብተን ከባቢና ዘለዋ ስዑድያ ሲ መዓስ ስጋ እዮም ዝበልዑ። ተረዲኻኒ? ህዝብና ሕርሻ ይፈልጥ እዩ። 80 ሚእታዊት ህዝብና ሓረስታይ እዩ። ከብቲ ኣክንዲ እተን ክልተ ጤል ሒዙ ጨበቐቕ ዝብል ምሂርካዮም ኮኦፕራቲቭስ ኮይኑ፣ ኮኦፕራቲቭ ማለት እንታይ ማለት እዩ? ሓደ ናይ ሓደ ቦታ ቀረብ ናይ ከብትን ናይ ገለን ገለን ዘለዎ ሓደ ካምፓኒ ተመስሪቱ ኣብኡ ንሱ ዘፍርዮም ጥራይ ዘይኮነስ ነቶም ሓረስቶት ጥቅኡ ዘለዉ ኣስቢሕኩም ናባይ ኣምፅኡ ይብሎም። ተረዲኻኒ? ኣስቢሖም ናብኡ ይሸጥዎ፣ ኣምፂኦም ዝሸጡ። ኮርፖሬሽን ዓይነት ማለት እዩ፣ ናይ ኮርፖሬሽን ፎርማት ማለት። እወ፣ ኮኦፕራቲቭ ዝበሃል ኮርፖሬሽን እንታይ ሽሙ፣ ኮኦፕራቲቭ ግን ነቶም ሓረስቶት ከማእክል ዝኽእል ማለት እዩ። ንሳቶም ክረብሕሉ ዝኽእሉ። ስለዚ ንሳቶም ዝያዳ ኣብቲ ዙርያኻ ኮይኖም ኤኮሲስተም ናትካ ይኾኑ። ምክንያቱ ሓረስቶት ስለ ዝኾኑ ኣባጊዕ ይፈልጥዎን እዮም ካባኻ ንላዕሊ። ስለዚ ካባኻ ምግቢ ይወስዱ ብርትዓዊ፣ ኣብዚ ሕጂ መንግስቲ ዓቢ ተራ ይፃወት። እንድሕሪ እቲ ሲስተም ክዓቢ ደሊኻ መንግስቲ ሰንትራል ሮል ክፃወት ኣለዎ። ምክንያቱ ብግለሰብ ጥራይ ክመሓደር ተጀሚሩ ኩሉ ግዜ እንታይ እዩ ዝኸውን? ፕሮፊት እዩ፣ መክሰብ እዩ ዝኸውን። ስለዚ ንሱ ሓደ ሰብ ነቲ ኩሉ ኣብቲ ክእክቦ ይጅምር እሞ ዝበዝሑ ሰባት ፒዛንትስ ወይ ከዓ ጥራይ እዮም ክተርፉ ይኽእሉ እዮም። እንታይ ማለት እዩ? መንግስቲ ከመሓድሮ ዝኽእል ወይ እውን ክቆፃፀሮ ዝኽእል ትካል ጌርካ ኣብ ከባቢኡ በዚ ኣቶ ዑስማን በዚ ኣያገለ ኩሎም ኣባጊዖም ነናቶም የብዝሑ። ኩለን እተን ኣባጊዕ ግን ተኣኪበን ስታንዳርድ ዝሓለዋ መግበን ኮይኑ ተታሒዘን ንስዑድያ ዲኻ ክሰደን፣ ንቻይና ዲኻ ክሰደን፣ ንግብፂ ዲኻ ክሰደን፣ ኣብዚኣቶም ንየመንን ስዑድያን ጥራይ ኣኽላና እዮም፣ ጎረቤትና እዮም ንዓና። ክልቲኤን ከዓ ናይ መግቢ ፀገም ዘለዎም እዮም። ማለት ገንዘብ ኣለዎም ግን መሬቶም ከምዚ ናትና ኣይኮኑን። ናትና መሬት ሲ ወላ ደዘርት በሎ እምበር ማይ ክሕዝ ዝኽእል እዩ፣ ዲጋታት ሰሪሖም ኣለዉ እዮም። ስለዚ ከዕውተና ዝኽእል መንገዲስ ኣብ ጥቃና ኣሎ እዩ። ኣብዚ ግን እቲ ባንክ፣ again, it comes back to banks, systems and everything works together። ኩሉ እቲ ሰሪሖሞ ዘለዉ ዝውሰኾ ነገራት ንኣሽቱ ኣለዉ። ንዑ እንተጌርካ ዓወት ክመፅእ ይኽእል እዩ። ነዚ ድማ ኣብ ሓንቲ ለይቲ ክግበር ኣይክእልን እዩ። ግን እቲ ኮንቨርሴሽን እዚ ኣነ ንስኻ ንዛረቦ ዘለና ከምዚ ዘረባ እንተበዚሑ ናብ ፍረ ክቕየር ይኽእል እዩ። ኩሉ ግዜ ብዛዕባ ፖለቲካ ጥራይ ተዛረብቲ ኮይንካ፣ ኩሉ ግዜ ብዛዕባ ገለ ጥራይ ተዛረብቲ ኮይንካ፣ ቲንግስ ኣይብገስን እዩ፣ ኣይብገስን እዩ። ሕጂ እዚ ናትና ብዙሕ ጎደሎታት ኣለዎ፣ ብዙሕ ነገራት ሃጓፋት ኣለዎ። ግን ኣብ ባይታ ክትርጎም ዝኽእል ዘረባ እዩ እዚ። ነተን ጎደሎታት እናወሰኽካ እናኣረምካ ሎሚ ዲኻ ክትገብሮ፣ ድሕሪ 2 ዓመት ድዩ ድሕሪ 5 ዓመት ክትገብሮ ትኽእል ነገራት እዩ። ክግበር ዝኽእል ነገራት ኢና ንዛረብ ዘለና። እንተተገይሩ ድማ ፍረ ዘለዎ ሓደ ናይ ስጋን ናይ ጸባን ኣብቲ ሃገር እቲ ጸገም ክንፈትሖ ንኽእል ኢና። ውሽጣዊ ዕዳጋ ናትና፣ ህዝብና ጽቡቕ መግቢ ክምገብ ይኽእል እዩ። ዲኻኒ ህዝብና ጽቡቕ ዳይት ክረክብ ይኽእል እዩ። መንእሰያትና ጽቡቕ መግቢ ክረኽቡ ይኽእሉ እዮም። እቲ መንግስቲ ዓሳ ንባዕሉ ሓደ ዘይተተንከፈ፣ ዓሳ ንባዕሉ ካብቲ ዓሳ ሓደ ዘይተተንከፈ ናይ ዓሳ ዘይተንከፍክዎ ምኽንያት ኣለኒ። ዓሳ ቁሩብ ጥበብ ስለ ዝሓትት እዩ፣ ቴክኖሎጂ እውን ስለ ዝሓትት፣ በረደ ገለን ገለን ስለ ዝሓትት ንሱ ቁሩብ ትለይ ኢንዳስትሪያል ነገር እዩ። ኢንዳስትሪ ደረጃ እዩ ክኸይድ። የስ፣ ቁሩብ ትለይሲ ካፒታል የድልየካ እዩ፣ ፓርትነርሽፕ የድልየካ፣ ፓርትነርሽፕ የድልየካ። እዚ ግን ዝበዝሕ ህዝቢ ኤርትራዊ ዝፈልጦ ጥበብ ኢና ንዛረብ ዘለና። እሞ ኻቲ መንግስቲ ሽዕ ዝኸውን ዲጋታት ሰሪሑ ኣሎ። ስለዚ እቲ ቀዳማይ ገጽ ናይቲ ኢንቨስትመንት ኣብ ዲያስፖራ ዘሎ ክንብል ከለና ኩሉ ግዜ ኣብ ሆቴላትን ኣብ ባራትን ጥራይ ደይኮነ፣ መኽሰብ ዘለዎ ድማ ሃርድ ካረንሲ ዶላር ከምጻልካ ዝኽእል ባር ከፊትካ ወይ ሆቴል ከፊትካ እኮ ቱሪስት እንተመጺካ ጨነን ኢልካ ኢኻ ክትጽበ ዘለካ። እዚ ግን ኣብ ኢድካ እዩ። You produce this በላዕ ኣሎ። ከተማታት ጥራይ ዝሰርሕ ባር ገለ እምበር ኣብቲ ካልኦት ሃገራት፣ ኣብቲ ካልኦት ዓድታት በሎ ወላ ኣብቲ ካልኦት ዞባታት ብዙሕ ቱሪስት ተመፅኦም ካ ጥራዮም ክሰርሕ ዝኽእል ሓቅኻ። እዚ ስጋ ዝብለካ ግን ኣነ ኣብ ኤሮጳ እየ ዝቕመጥ። ስጋ ክቡር እዩ ኣብዚ። እንታይ ማለት እዩ ክቡር እዩ ብላካ ኣሎ? You can sell it cheaper። ተረዲኻኒ? ዲማንድ ሲ ኩሉ ግዜ እዩ ዘሎ። ኣብዚ ወላ ኣብ ስዊስ ስጋ ኩሉ ሰብ ክጥቀም ይደሊ፣ ኩሉ ግዜ ክበልዕ ይደሊ። ሎሚ ድማ ስጋ ኢሜጅ ናቱ ተመሊሱ እዩ። እቲ ቀደም ስጋ ሕማም የምጽእ ዶ ገለ ዶ ኢሎም በዚ ማኒፑሌት ገይሮም ብዙሕ ሰብ ካብ ስጋ ሂዲሞም ነይሮም። ሕጂ ግን ሰብ ተረዲእዎ ኣሎ። እቲ ቆጽሊ ጽቡቕ እዩ፣ ግን ስጋ ካ ሕማቕ ከም ዘይኮነ፣ ከምታ ዝብልዋ ዝነበረ ሓሶት ከም ዘይኮነ ሰብ ተረዲእዎ ኣሎ። So people are getting back to meat። ስለዚ እተን ኣባግዕ ናይ ኢትዮጵያ ካብ ናትና ዝሰብሓ እንተኮይነን ኣሕሲርና ካ ንሸይጥ ንሕና። ዋጋ እኮ እዩ። ኣሕስር ኣቢልካ ጸምሪ ንባዕሉ ኣባጊዕ ሲ ኢቭን ጸምሪ ካልእ ማልእ እውን ክሸየጥ ይኽእል እዩ ንኻልእ። ቆርበት። There is plenty you can do with that. Plenty። ብዙሕ ነገር ክትገብር ትኽእል ኢኻ። እንታይ ኢና ግን ንምንታይ ሕርሻ በጊዕ ወይ ደርሆ ወይ ላም ንብል ዘለና? Because ህዝቢ ኤርትራ ሓረስታይ እዩ። They know this። ሓድሽ ትምህርቲ ተምሃሩ፣ ኮሌጅ ኣቲኹም ትሰልጥኑ ዝብሎም የለን። ኣብ በጊዕን ጤልን ካባኻ ንላዕሊ ይፈልጥዎ። ጥራይ ሲስተም እዮም ዝደልዩ፣ ሶም ማርኬት እዮም ዝደልዩ፣ ኮላቦሬቲቭ ፎርስ እዮም ዝደልዩ። ስለዚ እቲ ባንኪንግ ሲስተም ግን ዓብዪ ዓብዪ ተራ እዩ ዘለዎ ኣብዚ። ባንክ እንተዘይማዕቢሉ ነገራት ኣይከዱን እዮም መብዛሕትኡ ግዜ። ኩሉ ግዜ ከምዚ ብዘይ ባንኪ ዝማዕበለት ሃገር፣ give me an example። I cannot find an example። ባንኪ ማዕረ እቲ ሃገር ክምዕብል ዘሎ ባንኪ። ያ፣ ግድን። ስለዚ ሲ በቲ መጀመርያና በቲ ዝበልናዮ በቲ ሞባይል ባንኪንግ ምስተን ካልኦት ሃገራት ከተኣስረና ዝኽእል ከም በዓል ስዊፍት ካልእ ካልእ ከምኡ ንዑ ዝመስል ነገራት ብምእታው ሲ Start anywhere። ናትና ሪኮመንዴሽን ኣብ መወዳእታ ገለ ፍታሕ ክህልዎ ይኽእል። ዋላ ንእሽተይ ነገር መፍትሒት እያ ኣብ ኤርትራ። Something has to be done። Something has to be done። እቲ ነገር ሲ ገለ ነገር ሲ ክግበረሉ ዘለዎ እዩ። ወላ at least make a promise። ኣብ ዝመጽእ 2 ዓመት ባንኪ ክህሉ ኢልካ እውን ፕሮሚስ ምግባር እውን ኣገዳሲ እዩ። ቢካዝ ሓደ ካብቲ ነቲ ኣብ ኤርትራ ሰብ ንከይሓስብ ብዙሕ ግዜ ዝዓናቕፎ እዞም ነገራት እዚኣቶም እዮም። ቢካዝ ክገብርን ዘይክእልን ዝፍክረላ ነጥቢ ባንኪ ዘይብላ ሃገር እንታይ ኢኻ ኢንቨስት፣ ኣነ ብዛዕባ ኢንቨስትመንት ኣብ ሃገርና ንግበር ስለ ዝብል ኩሉ ግዜ ባንኪ ዘይብላ ሃገር እዚ ኣበይ ኢኻ ኢንቨስት ክትገብር ኢልካ ትሓስብ? ሓንቲ መውፅኢት ኣፎም እያ። ስለዚ መጀመርያ ነዞም ሚስኮንሰፕሽንስ እውን ክትዓብሶም ክትክእል ኣለካ። እቲ ግን እዚ ማለት I'm not discounting ባንኪ ከም ዘድልያ ኤርትራ፣ ምዕቡል ባንኪ፣ ስሉጥነት ዘለዎ ባንኪ፣ ኣክቲቭ ዝኾነ ባንኪ ንኤርትራ ኢንዲስፐንስብል እዩ። መተካእታ የብሉ፣ መተካእታሲ የብሉ። የብሉን። ያ፣ ሕጂ ሓፈሻ እውን ጠቓልላ እታ ክስታይ ብዙሕ እውን ተንኪፍና ኢና። እቲ ናይ ባጤራ ምቕያር ዘለዎ ሽግራትን ዝህልዎ ጥቕምታትን ካልእ ማልን ቁሩብ ተንኪፍናዮ። ብኡ ጌርና እውን ናይ ባንኪንግ ሲስተም ናይ ስግር ባሕሪ እውን ከይድና ገለገለ ነገራት እውን ተንኪፍና። ሕጂ ገለ መረዳእታ ዝሓዘ ይመስለኒ። እቲ ሰብ ንዝመፅእ እውን ምስ ኮነ እውን ወርሒ 7 እንታይ እዩ ኮይኑ፣ እንታይ ምቕያር ናይ ባጤራ ድዩ ወይስ ካልእ ካልእ ነገራት ርኢና ከዓ ከም ኩነታቱ ክንዘራረበሉ ንዓ ገለ ግበር ክብለካ እየ ግድን እዩ። ኣብኡ እውን ንገለ ኮንሰፕታት ሒዝና ማለት እዩ፣ ገለ ገለ ሕቶታት ሒዘ ማለት እዩ። ሎሚ ግን ኣብዚ ኣኽለና እቲ ኩሉ ኣጠቓሊልናዮ ኣለና ኢለ እየ ዝኣምን። Thank you ሜሮ። እና ፃንሒት thank you፣ የቐንየለይ ጆርጅ። ላይክ ምግባር ኣይትረስዑ፣ ሰፖርት ግበርዎ። ቀሊል ስራሕ ኣይኮነን ዝሰርሕ ዘሎ። እዚ ቪድዮ እዚ ተቆራሪፁን ተሸላሊሙን ትሪእዎ ዘለኹም ስለ ዝሰርሖ እዩ። ስለዚ ንምድላዋቱ ብዙሕ መፅናዕቲ ዝገብር መንእሰይ እዩ። ኣተባብዕዎ፣ ሓግዝዎ ከዓ። Thank you። እሺ፣ thank you። Thank you ጆርጆ።